تغنيزم بحنت بالدي سلينا يوم سلعي سليخا كيبلو عالي يعلق ኤርትራዊ በልዎም ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትና እዩ ሎሚ እውን ፍልይ ዝበለ ትሕዝቶታት ኣብ ከባቢና ኣብ ዓለም ዘጋጥሙ ዘለዉ ከም ወትሩ ኣተኩሮናትና ኣብ ጎረባብትና እዩ ክኸውን ግን ብዓለም ተጀመርና ድማ ኣገዳሲ እዩ ላይክ ምግባር ሸር ምግባር ርኢቶኹምን ሓሳብኩምን ናሃብኩም ድማ ናብቲ መደብ ክትሳተፉ ወይ ጆይን ክትገብሩ እቶም ኩሉ ግዜ ነዚ ስራሕና ትሕግዙ ድማ የቐንየልና ክብረት ይሃበልና ክንብለኩም ንፈቱ ባር ናይ ሎሚ መጀመርያ ብድራማ ናይ ዶናልድ ትራምፕ ኢና ክንጅምር What's going on? Let's go. Just inherited a nation in crisis with a stagnant economy, inflation at record levels, a wide open border, horrendous recruitment for military and police, rampant crime at home, and wars and chaos all over the world. But tonight, after just 1 year, I can say with dignity and pride that we have achieved a transformation like no one has ever seen before, and a turnaround for the ages. It is indeed a turnaround for the ages. Country was ኣለኹም the state of the union ዝበሃል ዶናልድ ትራምፕ ምስ ባይቶ ናይ ኣሜሪካ ዓወታቱ ዝፅብፅበሉ ኩነታት ናይቲ ሃገር ዝገልፀሉ እዩ ብርግፅ ንዶናልድ ትራምፕ ኩሉ ነገር ፐርፌክት ከም ዝኸይድ ዘሎ ዝኾነ ይኹን ጉድለት ዘይብላ ሚእቲ ካብ ሚእቲ ተባቡር ንሱ ዝውራ ዘሎ ፐርፌክት ከም ትኸይድ ዘላ እዩ ዘንፀባርቕ ዝዓነወት ሃገር በቃ ተጓሒፋ ዝነበረት ሃገር ሒዘ ዘደይባ ዘለኹ ዝብል ዘሎ ኣብዚያ ዝበሎ ዶናልድ ትራምፕ ዝበለ ኩሉ ግዜ ዝደግሞ ስለ ዝኾነ ሓድሽ ነገር የብሉን ክልተ ነገራት ንከረየኩም እየ እቲ ኩነታት ናበይ ከይድሎ እቲ ዘዛርቦም ዘሎ ድማ ናበይ ገፅዩ ክንርኢና መጀመርያ በዚያ ንጀምር Our country is winning again. In fact, we're winning so much that we really don't know what to do about it. People are asking me, please, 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 Mr. President, we're winning too much. We can't take it anymore. We're not used to winning in our country. Until you came along, we're just always losing, but now we're winning too much. And I say, no, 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 you're going to win again. You're going to win big. ولا نايتهم مراحتي كتريوم كان لها كم كل يوم أكتس جورو زلوا نسدحن نبقى العز تغيرن يوم دبلوه عبقى العن يوم زبلوه أتهم تقتلتنا تدو مانعوك حقوسو كبلو نبهز أنا يوم تغيرهم زلوا سلسة يزبل زل أمريكا بقى بعواتاسي سلشي وايو بقى توم ناتي دقفتسي عوات بزيحنان ديو بقى بجاخة أمريكا زلهم عوات كما يقبرو كمار له أتا كومنت كبرس كعوات سلشيكم دي بعوات سلشيكم بعوات لبخم تفيكم على الليل لنا له حكدي بزخانة كم زبلو زلوا عواتنا عوات كوينة تعدي بلا له أوكي
እቲ ንሱ ዝብሎ ዘሎ ግን ተሃገር ኣብ ክልተ ተመቂላ ዘላያ ቶም ተዓዊትና ዝብሉ ዘለውን ብሕርቃን ድከቶም ፀጊቦም ዘለውን ከርእየኩም እታ ኣሜሪካ ትበሃል ዳርጋ ኣበይ በፂሓ ከም ዘላ ኣብ ከመይ ዝበለ ደረጃ ወዲቓ ከም ዘላ ቶም ንዶናልድ ትራምፕ ትማሊ ኣጆኻ ኣብ ጎንኻ ኣለና እናበሉ ዝጉስጉስሉ ዝነበሩ ከመይ ይኾኑ ከም ዘለዉ ከርእየኩም እየ Tonight, I'm inviting every legislator to join with my administration in reaffirming a fundamental principle. If you agree with this statement, then stand up and show your support. The first duty of the American government is to protect American citizens, not illegal aliens. እንታይ ኢሉ ዝሓቶም ዘሎ ምዛ ሓሳብ ኣነ ዝዛረባ ዘለኹ ተተሰማሚዕኩም ሓፍበሉ እዩ ዝብሎም ዘሎ ናይ ኣሜሪካ መንግስቲ ኣሜሪካ ቀዳማይ ተልእኾናቱ ንህዝቢ ኣሜሪካ ንምግልጋል እምበር ብዘይ ሕጋዊ መንገዲ ንዝመፁ ስደተኛታት ኣይኮነን ምዝ ሓሳበይ ተሰማምዑ ሓፍበሉ ይብሎም ኣሎ ሓሳብ ቅቡል እዩ ኩሎም ክቕበልዎ እዩ ዝግባእ ግን ሓሳቡ ምዃኑ ስለ ዝፈልጡ እንታይ ገይሮም ኣለዉ ፍርቂ እቲ ሃገር ሓፊላ ኣላ ፍርቂ እቲ ባይቶ ሓፊሉ ኣሎ ፍርቂ ድማ ኮፍ ኢሉ ኣሎ ኣብ ኩሉ እቲ ዘረባናቱ ኣብ ነፍሲ ወከፍ ነጥቢ ንሱ ዝብሎ ከምዚኣ እያ ታገፅ ቶም ሪፐብሊካን ሓፍ ይብሉ ቶም ዴሞክራትስ ኮፍ ይብሉ ብኻልእ ዘራርባ ካብቲ ንሱ ዝዛረቦ ንክልቲኦም ኣርእስታት ዝትንክፍ ውሑድ እዩ ዘሎ እንታይ ማለት እዚ ፖላራይዜሽን እቲ ምምቕቓል ናይ ፖለቲካ ናይ ኣሜሪካ በብተራ ክልተ ዓዲ ዝተባእሱ ምሽ ኣለው እዞም ተባይሶም ዘለዉ ድማ ብስምምዕ ኣብ ነፍሲ ወከፍ ግዜ በብተራ ከመሓድርዋ ኢና ንርኢ ዘለና እዚ እቲ ደረጃ ናይ ኣሜሪካ ስለምንታይ ከምዚ ንብል ኣለና መሲልኩም እዚ ዋላ እኳ ዶናልድ ትራምፕ ብዙሕ መብፃዕታት ነቲ ሃገር ሕብረት ከምፅኣላ ከምኡ ድማ ነቲ ዘሎ ብድሕሪ መጋረጃ ነቲ ኣሜሪካ ዘመሓድር ዘሎ ክሰባብሮ እየ ክፈናጥሖ እየ ግዲ የብልኩምን ኩሉ ነገር ህዝቢ ኣሜሪካ ከምዚ ኣሜሪካ ንኣሜሪካውያን ከም ትኾን ክገብርያ ኢሉ መዓት ፈቐራታት ተነበረ ኣይገበሮ ንሱ እቶም ቀንዲ ደገፍቲ ዝነበሩ ድማ እዮም ነቲ ሓቂ ዝዛረቡ ዘለዉ በዚኣ ጌርና ናብ ተዓቢ ውድድር ክነኣቱ ኢና ናይ ኣሜሪካ ድራማ ስለዘይውዳእ መጀመርያ በዚያ ንጀምር looking at here? We're looking at the reality, which is if you're an American in Israel, you can be certain that your government will take the side of the Israeli government and not your side. And really, is that so different from the experience of Americans in the United States? Can you be sure that your government will take your side over the Israeli government? No, of course not. They will always take the Israeli government's side over yours. And that's the core problem. Even if you support a war with Iran, I think the most pressing issue for Americans is that we kill the Ayatollah or whatever. You still have a fair expectation that your government, because it is yours, you pay for it. It exists to serve you, and for no other reason, you have an expectation that your government will take your side against a foreign government. But the daily lived reality, the obvious truth, visible to every single American, is that's the opposite. ብሕፅር ዝበለ ታከ ካርልሰን ገለ ካብቶም ቀንዲ ኣዕሩኽቲ ናይ ዶናልድ ትራምፕ ዓቢ ጎስጓስ ገይሩ ናብ ፕሬዚደንትነት በብፅሖ እዩ ነይሩ ስለዚ ንዶናልድ ትራምፕ ምናልባት ማዕርዩ ክህሉ ይኽእሉ እዮም ልዕሊ ታከ ካርልሰን ዝጎስጎሰሉ ኣካል ግን ኣይነበረ ኣብዚ እዋን እዚ ግን እንታይ ዝብል ዘሎ ኣሜሪካ ብእስራኤል እትመሓደር ዘላ እዩ ዝብል መንግስቲ ኣሜሪካ ኣነ ኣሜሪካዊ እየ ኢሉ ናተይ ታክሰስ ድማ መንግስቲ ኣሜሪካ ከም ዝነብር ዝገብሮ ዘሎ እዩ መንግስቲ ኣሜሪካ ድማ ንረብሓ ናይ ኣሜሪካውያን ክሰርሕ ዝግቦ ኢሉ ኖ ኣነ ምስ እስራኤል ፀገም እንድሕር ኣለኒ መንግስቲ ኣሜሪካ ምስ እስራኤል እዩ ዝኸውን ኢሉ ኣብ እስራኤል ድ ዝቕመጥ ዘሎ ዋላ ኣብዛ ሃገረይ ይቕመጥ ኣለኹ ዋላ እውን ኣነ ንመሰለይ እቲ ዝብሎ ዘለኹን ዝገብሮ ዘለኹን መሰለይ እኳ እንተኾነ ቅዋም ናይ ኣሜሪካ ድማ ከምኡ ክብል ዘፍቅደለይ እንተኾነ መንግስቲ ኣሜሪካ ኣንፃረይ እዩ ይብል እዚ ኸ እንታይ ማለት እዩ መንግስቲ ኣሜሪካ ንኣሜሪካውያን ዝሰርሕ ኣይኮነን እዩ ዝብል ዘሎ ኣሚን እዚ ሚልዮናት ፎሎወርስ ዘለዎ እዩ ቪድዮታት ናቱ ድማ ብሚልዮናት እዩ ዝረአ እንታይ ማለት እዩ ዶናልድ ትራምፕ ኣብ ዝሓለፈ እንታይ ኢልዎ እቲ ናተይ ደጋፊ ዓብ ፀገም ኣጋጢሞ ስለ ዘሎ በጃኻ ጉዳይካ ምስ እስራኤል ፍትሓየ ኢልዎ እንታይ ትፀገም ምክንያቱ በዓል ንስኻ ከምዚ ክሳብ ዝሃረምኩምና ክንዕብወት ኣይንኽእልኒ ኢና እዩ ዝብሎ ዘሎ እሱ ግን ኣሜሪካ ካብ እስራኤል ክትፍንተት ከም ዘለዋ እዩ ዝሃርም ዘሎ ከምኡ ካንስ ኦንስ ትበሃል ካል ዓባይ ፕሮሚነንት ፖድካስተር ከምኡ እስራኤል ዝበሃል ተቐዳማይ ፀላኢ ኢና እዩ ዝብሉ እዩ ስለዚ ዶናልድ ትራምፕ ብካልኦት ከም ዝዝወር እዮም ዝዛረቡ ዘለዉ መንግስቲ ኣሜሪካ ድማ ንረብሓ ኣሜሪካውያን ዘይኮነ ንናይ ወፃኢ ሽሙ ይጠቕሱን እዮም ስለ ዝፈሩ ባይ ዘ ወይ ለንቀነ ብዛዕባ እስራኤል ከባድ ኢንተርቪው ምስ ኣምባሳደር ናይ ኣሜሪካ ብእስራኤል ዘሎ ስለ ዝገበረ ካብ ነተንያሁ ናይ ፈተነ ናይ ሞት መጠንቀቕታ ወይ ንዑ ወይ ንስድሩ መፂእዎ ኣሎ ይበሃል ኣሎ እዚ ኣጠንቂቕዎ ኣሎ ይበሃል ኣሎ ስለዚ
كم تقدمي استقتلتي تشارلي كيرك زبال نسو نبعلو أنصار إسرائيل كيد مخانو ويون نتنا إسرائيل أي قبلون يقبل مزجمري تقتلي زبال جرما زي بوقعي أبكم درجة تبص حلو يبلو لوجن نايزي قلت ينتحرك أتيلهم من كم زقتلك فلا ثلاث غلق فوره خوليهم من هالبعد قد بتنا إسرائيل وجن أبترجت تيزر سيو من هالبعد زي فلات من قدي كإلا يخلقون we don't know إزي أتوقع داينا أمريكا إسرائيل زلوا وقناتات كون كله أتقندي أمريكا تعوت هلا زبل زلوا أمريكا تعوت يا لا أي تعوتن هجي نسمع بحكي أنت أبي يوم تعوت زلوا تعوت كنت هاي مثل let's go to technology تقندي وددر زبال technology أنت يوم زبل زلوا بتكنولوجي. Now the latest on the AI war, it's China versus the US. The Americans are accusing the Chinese of cheating. And leading the charge is Anthropic. It says Chinese AI firms are training on America's chatbots. Now Anthropic, as you know, is an American AI company. They have a chatbot called Claude. Anthropic says Claude may have been mined for intelligence. How? By being asked too many questions. Anthropic says Claude was asked questions more than 16 million times. By whom? China's top AI players, DeepSeek, Minimax, and Moonshot. انتايم زبل زلو مسيلكم زوم تشايناويان زوم امريكاويان كتصللوا منيش تريفوم አለው ንብለ ዘለና ካብዚ ዝብገስ ቻይናውያን እቲ ዝበለጸ ቺፕ የብሎምን ማለት እቲ አሜሪካ ምስ ታይዋን ምስ ካልኦት ኮይና ነቲ ቺፕስ ትበሃል ቀንድ ነዚ አርቲፊሻል ኢንተሊጀንስ ኃይል ክቦ ዝኽል ወይ ውን ሞተር ናቱ ዝኾነ ወይ ነዳድ ናቱ ዝኾነ ነቲ መሰረት ቴክኖሎጂ አጊዶም ያም ቻይና ስለዚህ እንታይ ገይሮማ ቻይና ክድሕር ከይትምዕብል ልክዕ ከምዚ ሓጹር ገይሮም ከዓጽዋ ነቲ ሓጹር ድማ አጸቢቁ ገጅፍ ከም ዝኸውን አሜሪካ ቻይና ኸይቱ ዘሎ ስለዚህ ኩሉ እቲ ቴክኖሎጂ ንኽትምዕብል ዘድልያ ብፍላይ ኣብዚ አርቲፊሻል ኢንተሊጀንስ ኣብ ሮቦቲክስ አጽዮም እዮም የግዳስ ቻይና መመሊሳ ትሕየል ኣላ ብፍላይ ኣብዚ ኤአይ ዝበሃል ድማ ተቐድሞም ኣላ ስለምንታይ ከምኡ ኮይኑ ንዝብል ንቻይናውያን ኩሉ ግዜ ከዓጽዎም ይፍትኑ ቻይናውያን ግን ጥበብ ኣለዎ ስለዚህ እዘን ሰለስተ ትሪዎ ዘሎም አንትሮፒክ በሃል ብክልተ ክንሪኦ ኢና እዚ እታ ዝበለፀት ኤአይ ካምፓኒ ሒዙ ዘሎ ኣሜሪካዊ እዩ ኣብዚ እንተሪኢኹም ግን እተን ዝበለፃ ቻትቦት ዝበሃላ ዘሎ ኣብዚ እዘን ሰለስተ ትሪዎን ዘሎ ዲፕሲክ ሙንሻት እንደ ከምኡውን ሚኒማክስ ዝበሃላ ሰለስተ ናይ ቻይና እየን ሕጂ ከመይ ገይሮም ዳዮም እዚኣቶም ሓያላት ኮይኖም ንዝብል ንኣብነት ኣብ ቻት ጂፒቲ ከድኩም ናይ ኤርትራ ቁጠባ እንታይ ይመስል ወይ እውን ህዝቢ ኤርትራ ክንደዩ ናይ ኤርትራ ታሪክ ብሕፅር ዝበለ ንወዲ 11 ዓመት መልሲ እስካሃቡኒ እንድሕር ኢልካዮም ኤአይ ሓበሬታ ኣኪቡ መልሲ ዝበካ ስለዚ ኤአይ ነዚ ክገብር ወይ ቻት ጂፒቲ ወይ ጀሚናይ ነዚ ክገብረልካ ከሎ ወይ ግሮክ ነዚ ክገብሩልካ ከሎ መዓት ኮምፒውተራት ኣዋህዲዶም መዓት ቴክኖሎጂ ዓብይ ኮምፒውቲንግ ፓወር ተጠቂሞም ካብ ኩሉ ዘሎ ሓበሬታ ኣኪቦም እዮም ዝብኻ እዚ ድማ ክቡር መስርሕ እዩ ቻይና ድማ እንታይ ይገብሩ ነይሮም እዮም ዝብልዎም እንታይ ይገብሩ ልክዕ ከይዶም ነዚ ሓበሬታ እዚ ክንድናቶም ፓወር ናይ ኮምፒውቲንግ ስለዘይሃነፁ ነቲ ሕቶታት ተጠዊዮም ንሶም ንቻት ጂፒቲ ወይ እውን ነዚ አንትሮፒክ ዝበሃል ወይ እውን ግሮክ ይሓትዎ እቲ መልሲ ምስ ኣምፅኡ ድማ ኣብቲ ናቶም የምፅዎ ነቲ መልሲ ድማ ነቲ ናቶም ኤአይ ትሬን ይገብርዎ ብኡ እዚ ማለት እንታይ ማለት እዩ ብልሒ እዩ ወይ እውን እንታይ ይብልዎ ኣሜሪካ ምቕዳሕ እዩ ፈተና ከይተቐረብካ ትመፅእ ሽዑ ኣብ ጥቃ ንፍዕ ኮፍ ትብል ወይ እውን ካብቲ ንፍዕ ዝኾነ ዝነፍዕ ተምሃራይ ነቲ መልሲ ትወስዶ ግን ንሸዓ ጥራይ ኮንካ ትምልሶ ቁርብ ብልሕ ዝበሉ ስለ ዝኾኑ ነቲ መልስን ነቲ ሕቶን ክርድእዎ ይፍትኑ ድሕሪ ሕጂ ተመሳሳሊ ሕቶን ተመፅኡ ድማ ከመይ ጌርካ ከም ትምልሶን እንታይ ከም ትምልሶን ሓበሬታ ነቲ ኤአይ ናቶም ይምህርዎ ማለት እዩ ስለዚ مقدح مقدح بلح وين كتكون لك ما اسكي فلت وما له لعل مزديبو سلازا جاي ولا تشات جي بي تي كم كاسي سانيرا امريكا كما يجرات صوتلو مالا زي تشاينا زي كامباينتات ناي تشاينا تكنولوجي ناي تشاينا كل غزي بمتعصافي زحلفنا بحالتيهم سمعوا مابزي claiming that despite export bans, DeepSeek used NVIDIA Blackwell chips to train its latest AI model and is expected to drop next week. And that's not the only new accusation being leveled against Chinese AI labs. Deirdre Gosa has more in today's Tech Check. Hi, Deirdre. Hey, Kelly. So the argument for selling chips into China was always very simple. If we sell them older generations of American chips, they'll buy from us instead of building their own and having a market for their own homegrown chips. Now, Jensen Huang has been the loudest voice making that case, along with David Sachs and others in the Trump administration. ካላይ ድማ እንታይ ኣጋጢሙ ይብል ኣለዉ ቻይና ወላው ከአሜሪካ ኣጊዳቶም ነቲ ምዕቡል ዘይኮነ ድሑር ዝኾነ ቺፕስ ተጠቂሞም ንኽምዕብሉ ምክንያቱ ጠቕላላ እንተዓፂናዮም ባዕሎም ናቶም ከፍርዩ ክጅምሩ ስለ ዝኾኑ ጠቕላላ ክስዕሩና ይኽእሉ እዮም ስለዚ ነቲ ቅድሚት ዘሎ ዘይኮነ ነቲ ድሕር ዝበለ ንኣብነት ኣይፎን 16 እንድሕር ኣሎ ኮይኑ ኣይፎን 10 ከም ዝገዝኡ ንግበሮ ንኣይፎን 10 ክሰርሑ ይኽእሉ እዮም ኣይፎን 16 ግን ኣይንሸጠሎም ናብ ምንታን ከይምዕብሉ ጠቕላላ ኣይፎን ኣይንሸጠሎም እንድሕር ኢሎም ግን ባዕሎም ናቶም ከማዕብሉ እዮም ካብ ፍሪ
ዝተበገሰ እዩ እዚ እናተባሃለ ከሎ እንትኾነ እዚ ዲፕሲክ ዝበሃል ዘሎ ናይ ቻይና በቲ ዝበለፀ AI ቺፕ ከም ዝተሰርሐ ድማ ሓበሬታ ተረኺቡሎ ካበይ መፅኡ ንዝብል ድማ ሓደ ክሲ መፅኡሎ እቲ ክሲ ድማ ነዚ ዝበለፀ ቺፕ ናትና ሓንቲ ሃገር ገዚኣቶ ነይራ እሳ ድማ ኢማራት እያ ትበሃል ኢማራት ድማ ዶናልድ ትራምፕ ኣብቲ ግዜ ናብ ፕሬዚደንትነት ክመፁ ከሎ ኣብ ካምፓኒ ናቱ ብዙሕ ገንዘብ ኢንቨስት ብምግባር ነዚ ቺፕ እዚ ከም ዝሸጠላ ገይራ ነይራ ብዙሓት ድማ ከም ዝጥርጥሩ ኢማራት ካብኦም ገዚኣ ብዙሕ ገንዘብ ናብ ቻይና ነቲ ቴክኖሎጂ ከም ትሸጦ ነዚ ጥራይ ኣይኮነ ካልእ እውን ከምኡ ዝብል ክሲ ብሓደ ሰነተር ናይ ኣሜሪካ መርፊ ዝበሃል ኣብ ኤክስ ወፂኡ ነይሩ ስለዚ እንታይ ኢና ንርኢ ዘለና እዞም ሃገራት ኣብ መንጎኦም ዘለዎም ክርፍስ መመሊሱ ይሕይል ኣሎ ቻይና ድማ እዚኣቶም ክካሰሱን ክባልዑን ንሳ ኩሉ ግዜ ንቅድሚት እናኸደት ነቲ ብድሆታት ናቶም ከተካብዶ ኢና ንርኢ ዘለና ኣብቲ ውድድር ድማ ኩሉ ግዜ ክስዕሮም ኢና ንርኢ ዘለና this is going to be interesting ንመጻኢ ክንሪኦ ከለና እቲ ቴክኖሎጂካዊ ውድድር ኣብ መንጎ ክልቲአን ሃገራት ዘሎ መልክዓቱ እናቀየረ ኩነታቱ እናቀየረ ካብ ግዜ ናብ ግዜ እናዓበየ ይኸይድ ኣሎ ኣብ መወዳእታ ነዛ ሕጂ ዘለናያ ዘበን መን ክቆፃፀራ እዩ መን ክዕወተላ እዩ መን እዩ ዶሚኒያንት ፎርስ ክኸውን ንዝብል ቻይና እያ ክትከውን ንዝብል መደምደምታ ደብፅሕ ድማ ካብዝን ወድዝን ተበጊሶም እዮም ኣብዚ እውን ሓበሬታ ሂቦምና ነይሮም ስለዚ ንስኻ ከም ኤርትራዊ እንታይ ትስራሕካ ወይ እንታይ ንዓና ዝምልከተና እንድሕር ኢልካ መጀመርያ እዚኦም ሓይልታት እዚኣቶም ይወዳደሩን ይቋሻመዱ ምህላዎም ፅቡቅ እዩ ኣሜሪካ ሲሪየስ ዝኾነ መወዳድርቲ ስለዘይረኸበት እያ ከምዚ ደንዳኒ በቃ ሕጊ ዘይብሉ ደንዳኒ ኮይና ፀኒሓ ሕጂ ግን ናይ ብሓቂ ሰጥ ተብላ ሙሉእ ሓይላ ሙሉእ ኣተኩሮ ናታ ናብ ቻይና ገይራ እውን ክትዕወት ዲ ኣይትዕወትን ኣይተፈልጠን ስለዚ ኣሜሪካ ሙሉእ ሓይላ ናብ ቻይና ተኪራ ክትከይድ እያ እዚ ድማ ብስነ ስርዓት ራ ይኮነን ትገብሮ ብዝኾነ ይኹን ዋጋ ክትገብሮ እያ ካበይ ኣይ ከይወፃና ሓንቲ ነገር ከሪአኩም እየ ድሕሪኡ ናብቲ ናይ ፎሬን ፖሊሲ ክሰግር ኢና ኖ ኣሜሪካ ወላ ዲፕሎማሲ ሽግር ኣጋጢምዋ ዘሎ ቻይና ኣብ ቴክኖሎጂ ጥራይ ኣይኮነን ትቅድሞም ዘላ German Chancellor Friedrich Merz has arrived in China. It's his first visit there since taking office, and he's the latest Western leader seeking to reset ties with Beijing. The trip comes as German industry warns of growing competition from China. China's Premier Li Keqiang said in a meeting with Merz that China was looking forward to more practical cooperation with Germany. Okay. መቸም ኣብ ቻይና ዝውሕዙ ዘሎ መራሕትና ኤውሮፓን መሻርክትና ኣሜሪካን ኣዲኦም ተغሰሮም ወረቅ ዶናልድ ትራምፕ ንባዕሉ ንቻይና ክኸይድ እዩ ድሕሪ ተወሰነ ግዜ ስለዚ ድሮ ፈረንሳ ከይዶም ተራኺቦም ኣለዉ ሕጂ እውን ክኸይድ እዩ ናይ ዩኬ ኣብ ዝቐረባ ከይዱ ነይሩ ናይ ስፔን ዓብ ዲል ገይሩ መፅዩ ናይ ካናዳ ንኣሜሪካ ንዶናልድ ትራምፕ ዘርዓደ ዲል ገይሩ ሕጂ ድማ ጀርመኒ ናብኡ ከይዱ ኣሎ ኔክስት ድሕሪ ቁርብ ተለይ ድማ ናይ ፈረንሳ ክኸይድ እዩ እንታይ ኢና ንርኢ ዘለና ኩላቶም መኒ ቱ ፓወር መኒ ሪል ፓወር ይርድኦም ኣሎ all they need to ኩሉ ቴክኖሎጂ ዘድልዮም ኣብ ቻይና እዩ ዘሎ not only that ቴክኖሎጂ ዘድልዮም ኣብ ቻይና ኣሎ ጥራይ ኣይኮነን ቻይና ብፍጹም ሸለል ክትብሎ ዘይትኽእል ዓብይ ዕዳጋ እዩ 3 ዕፅፊ ወይ 4 ዕፅፊ ዕዳጋ ናይ ኣሜሪካ ቻይና ስለዚ ንቻይና ገዲፍካ ጠቕላላ ቁጠባናትካ ፅቡቅ ክኸውን ኣይክእልን ብፍጹም ንመን እየ ዝብል ዘለኹ ንሃገራት ኤውሮፓ ወላ ኣሜሪካ ድሌተይ ክሓቕፈኩም እያ ብዝባነይ ተሸኪመኩም ክከይድ እንተኢላቶም ንቻይና ክገድፍዋ ይዋፅኦም እዩ ሓደ ብዙሕ ንብረት ናቶም ብዙሕ እቲ ስፔር ፓርት ናቶም ካብኡ ይድመፅ ኩሉ እቲ ካምፓኒታት ናይ ኤውሮፓ ዘፍርይዎ ገለ ክፋል ናቱ ናይቲ ሰፕላይ ቼን ናቶም ኣብ ቻይና እዩ ካልኣይ ድማ ትዛዕበየ ዕዳጋ እዩ ዩ ካን ኖት ኢግኖር ቻይና ንቻይና ምግዳፍ ማለት ዓብ ሪስክ እዩ ብዘይ ቁጠባኻ ንቡር ኮይኑ ክኸይድ ኣይክእልኒ ስለዚ ኩላቶም ናብ ቻይና ይኸዱ ቻይና ኸ ብኸመይ ተቐበሎም ዌልከም ማዕረቲ ንሳቶም ኣንፃራ ዝዛረብዎን ኣንፃራ ሓቢኦም ዝመኽርዎን ኩሉ ነገር እናፈለጠት ብፅቡቅ መንፈስ ተቐበሎም ስለምንታይ ክልተ ሓይልታት ኣለዉ ኣሜሪካን ቻይናን ኣሜሪካ ኣግሬሲቭ ዝኾነ መራሒ ዘለዋ ነዞም ኤውሮጳውያን ድማ ክፀርፎምን ክዝልፎም እያ ትብል ዝኾነ ሒዛቶም ዘላ ስለ ዝኾነት ወላ እናፀረፈቶም ክንበርከኽዋ እዮም ቻይና ግን ኣብቲ ናይ ኣሜሪካ ደረጃ ፀብለልትነት ስለዘይበፅሐት እንታይ ትገብር ወላ ኣንፃራ እናሰርሑ ከለዉ ነፍሳ እናኸልከለት ኩሉ እቲ ዘድልያ ጥንቃቐታት እናገበረት ንዑም ሳይ ክሰርሑ ትኽእሉ እዮም እያ ትብሎም ስለዚ ወላ ንቻይና ክገድፍዋ ነፍሲ ብድሕሪ ድርኺ ተለዎም ከይዶም ግን ብዘይ ቻይና ክነብሩ ከም ዘይክእሉ ስለ ዝፈልጡ ንኣሜሪካ ገዲፎም ናብ ቻይና ከም ዝኸዱ ይገብሮም ኣሎ ኣብ መንጎቶም ምዕራባውያን ሃገራት ድማ እቲ ስምረት ዝደልይዎ ዘለዉ ይሰርሕ የለን ሓደ እቲ ካልኣይ ኣስፔክት ኣብዚ ንሪኦ ዘለና ድማ ምናልባት እዚኣ ስምዕዋ ብዙሕ ሰብ ምዕራባዊ ዓለም ክሰምዖ ይደልየካን እዩ listen to this one
has such economic leverage over the world with control over renewables. It is now the undisputed power when it comes to renewables, and I think China loves that idea of being the dominant leader. If you travel across China today, you'll see a country undergoing one of the biggest energy transformations in history. The boom in wind and solar power is unprecedented in scale and speed. No nation on earth can match it. እዚ ትሪእዎ ዘለኹም ኖርማሊ ኣብ ናይ ቻይና ሚድያ እንተዝኸውን ነይሩ ምተገረምኩም ነይርኩም ማለት ድሓን ቻይናውያን ናቶም ዝገልጹ ዘለዉ እዮም ቢቢሲ ሓደ ካብቶም ቀዳሞት ፀረ ቻይና ዝነበረ ሚድያ እዩ ሕጂ ግን ነቲ ኩንነት ምቕባል ንቡር እዩ ተባሂሉ እዩ እታ ንእሽተይ ተሪፋትና ዘላ ክብሪ ወይ ተቐባልነት ክንከስራ ተዘይኮይንና ንፃዕዳ ፃዕዳ ክትብል ተዘይክኢልካ ደን ቡጌርካ ክትጓሓፍ ኢኻ ኣሜሪካ ትጉሕፎም ኣላ ንቢቢሲ ዶናልድ ትራምፕ ድማ ብቢልዮናት ክስ ገይሩሎም ኣሎ ስለዚ ነዚ ንጥፋኣቶም ዝሰርሕ ዘሎ መርሕነት ንዑ ክተባብዑ ክብሉ ንባዕሎም ክጠፍኡ ይክእሉን እዮም ስለዚ ሓቂ ምዝራብ ዝበለፀ ኣማራፂ እዩ ቻይና ዝበሃል ናይ ብሓቂ መወዳድርቲ ዘይብሉ ፓወር እዩ ብፍላይ ኣብ ኤነርጂ ክንመፅእ ከለና እዮም ዝብሉ ኣብ ፀዓት ድማ ቁጠባናትካ ንሓዋሩ ሓያል ዲ ክኸውን ትኹም ኣብ ፀዓት እዩ ዝምርኮስ ምስቲ ትኸዶ ዘለካ ጉዕዞ ዝመጣጥን ፀዓት ተዘይብልካ ቁጠባናትካ ድሩ ትደድ ኣለዎ ምክንያቱ መጠን ፀዓት ናትካ ዝዓበየ መጠኑ ቁጠባናትካ ክዓቢ ዝኽእል ክትዓቢ ተደልኻ ክትዓብና ዘለካ ፀዓት ናትካ እንተደይዓብዩ ንኣብነት ኣሜሪካውያን ኢሎን ማስክ ይኹን ካልኦት ኩሎም መንግስቲ ኣሜሪካ ምስቲ ኤኣይ ናትና ንደልዮ ዘለና ዝምጥን ናይ ፀዓት ቀረብ ይገብር የለን እዩ ዝብሉ ዘለዉ ብግምጣሉ ቻይና እንታይ ክገብርዎ እዮም እዚ ሶላር እዚ ቢቢሲ ሾክ እዩ ዝኸውን መግለፂ ድማ የብሎምን ከም ትሪእዎ ዘለኹም ካልኦት ዓለማት ብምሉአን ተኣኪበን ከምቲ ቻይና ተፍርዮ ዘላ የፍርዮ ኣለውን ስለዚ እቲ ናይ ቻይና ግስጋሴ ክንሪኦ ዘለና ሓደ ዝተበከለ ሃገር ዝነበሮም ኣፅርዮም ዶሚኒያንት ዝኾነ ናይ ኤነርጂ ፓወር ብፍላይ ድማ ኣብዚ ፅሩይ ኤነርጂ ተተካኢ ፀዓት ዝበሃል ወይ እውን ቀጠልያ ፀዓት ዝብልዎ ኣብኡ ዝገብርዎ ዘለው ግስጋሴ ናይ ብሓቂ መስደመም ምዃኑ እዮም ዝዛረቡ ስለዚ ኣብ መወዳእታ ከመይ ኤርትራዊ ኮንካ ክትሪኦ ከለካ እቲ ቻይና ናብኡ ቀሪብና ምስ ቻይና ክንሰርሕ ኣለና ንብሎ ዘለና ክንምንታይ ኣገዳስነት ከም ዘለዎ ንክንግንዘብ ኢለ ጥራይ ዝገብረኩም ዘለኹ this is a very very important one ስለዚ ኣብ መወዳእታ እታ መሰጅ ናይ መወዳእታ መልእኽቲ እዚያ እያ ክትከውን ትኽእል ምስ ቻይና ምስራሕ ንዓና ንዞም ኤውሮጳውያን ጥራይ ዘይኮነ ንዓና ንኤርትራውያን ኣዝዩ ኣገዳሲ እዩ ንሕና ድማ ፀሓይ ኣምላኽ ዝሃበና ትዕድልቲ ኣለና ብርቱዕ ፀሓይ ኣለና ኩሉ ግዜ ዝወፅእ ፀሓይ ኣለና ኤርትራ ድማ ወላ ብዓቕማ እንተኾነ ብዙሕ ሶላር ትእቱላ እዩ ዝበሃል ከምዚ ዓይነት ላርጅ ስኬል ሶላራት ተጌርና ጥራይና ድማ ናይ ፀዓት ናፅነት ክህልወና ዝኽእል በዚ መንገዲ ጥራይ እዩ ስለዚ ኣይ ሆፕ እዚ ሓደ መዓልቲ ኣብ ዓድና ብዝሰፍሐ መልክዕ ክንሪኦ እየ ዝብል ናይ መወዳእታ ኣርስቲ ካብዚ ውድድር ናይዞም ሓያላት ወፂና ኣብቲ ናይ ዞባና ዘሎ ዞባና ቀጥታዊ ምትእስሳር ዘለዎ ንስገር Carrier of the United States Navy, the USS Gerald R. Ford, has docked at a NATO base on the Greek island of Crete as it heads toward the Middle East. The US has been increasing its military presence as tension remains high between Washington and Tehran. Donald Trump's repeatedly threatened military action on Iran if a deal isn't reached on its nuclear program. The White House says Trump's first option is always diplomacy. Iranian and US officials are preparing to hold a third round of talks in Geneva later this week. Meanwhile, Iran's Revolutionary Guard's been conducting military drills. ከም ንሪኦ ዘለና ኣሜሪካ ሎሚ ዶ ትሃርም ፅባሕ ኣብ ዝበሃለሉ ዘሎ ዳርጋ ኩሉ እቲ ንክትሃርም ዘድልያ ኣፅዋራት በቦትኡ ሒዙ ከም ዘሎ እዩ ዝንገር ዘሎ ካብ ሕጂ ንድሓር ንሳቶም እንታይ ክገብሩ ይኽእሉ ክንዲ ምንታይ ኣብቲ ኩነታት ማእስ ክውስንዎ ይኽእሉ ንዖም ዘመልከት ግን ብዓይኒ ወታደራዊ ሬዲ ከም ዘለዉ እዩ ዝንገር ግን ዋላ እኳ ኣፅዋራቶም ኩሉ እንተተቐረበ ዓበይቲ ጀነራላት ናይ ኣሜሪካ ግን ይጠራጠሩ ኣለዉ with Iran. Huge leaks coming out of the Pentagon yesterday. This time, if you want to believe this, the Pentagon is leaking about how desperately they don't want to go to war with Iran. That is how bad the current situation is. But Donald Trump is trying to head off all of these leaks. Let's go and put this up here on the screen. Here is Trump's truth yesterday. Numerous stories from the fake news media have been circulating that General Daniel Cain, sometimes referred to as Raisin Cain, is against us going to war with Iran. The story does not attribute. እንታይ ዝበሃል ዘሎ መሲልኩም ዳርጋ እዚ ዶናልድ ትራምፕ ዘውፅኦ ሓበሬታ እንድዩ ኣብ ዝሓለፈ ኣክሲዮስ ዝበሃል ከምኡውን ዋሽንግተን ፖስት ዎል ስትሪት ጆርናል ኩሎም ዘብፅሕዎ እንታይ እዮም ዝብሉ ዘለዉ ዓበይቲ ጀነራላት ናይ ኣሜሪካ ምስ ኢራን ንገብሮ ኩናት ከዋፅአና ኣይኮነን ይብሉ ኣለዉ ስለዚ ተሰሊኹ ዝወፅእ ዘሎ ሓበሬታ እዩ ኣሜሪካ ምስ ኢራን ክትገጥም ኣብዚ እዋን እዚ ድልውቲ ይኮነት ብዙሕ ኣፅዋራት ናት ኣብ ዩክሬንን ኣብቲ ኩናት ናይ እስራኤልን ኣጥፊና ስለ ዘለና
ዝኣክል ሚሳይላት ኣያከብናን ኣለና ስለዚ ዓብ ኩናት ምስ ኢራን ንዑ ንነዊሕ ክንቅፅለሉ ንኽእል ሎጂስቲክስ የብልናን እንተዘይንገብሮ እዚ ኩናት እዚ እቲ ዝበለፀ እዩ ነይሩ እናበሉ እዮም ዝዛረቡ ዘለዉ ግን ዶናልድ ትራምፕ ነዚ ሓበሬታታት እዚ ግድን ሓሶት እዩ ካውን ኣይክእልኒ ንሕና ንኩናት ድልዋት ኢና ዘለና ብዝብል ሓበሬታት ክእምን ይፈቲኑ ኣሚን ስለምንታይ ከምኡ ኢሉ እንድሕር ኢልኩም ዶናልድ ትራምፕ ለንቀነ እንታይ ከም ዝሓሰበ ዝበላ ዘረባ እንተሰሚዕኩም ስለምንታይ ነዚ ኩናት እዚ ይኸደሉ ኣሎ እንታይ እቲ ናብዚ ኩናት ዝህብዎ ዘሎ ክትፈልጡ ትኽእሉ ኢኹም ኣብዚያ ስምዕዎ እንታይ ኢሉ ኣሎ How long I'll be around? Got a lot of people gunning for me, don't I? Huh? But I will not forget them. I'm never going to forget them. ከም ትሪእዎ ዘለኹም ንክንደይ ዓመታት ክነብር ምዃነ ኣይፈለጥኩን ኣለኹ ምክንያቱ ክቐትሉኒ ዝደልዩ ብዙሓት እዮም ንክቐትሉኒ ዝደልዩ ብዙሓት እዮም ክርስዖም ካይክልኒ ይብል ኣሎ ስለዚ እዚ በብዙሕ መንገዲ ኣብ ሓደጋ ዘሎ መራሒ እዚ ስለምንታይ መዓት ገበናት ኣለዎ ወላ ኣብዚ ኤፕስቲን ፋይልስ ዝበሃል ብዙሕ ተሓቢኡ ኣሎ ንዑ ብቐጥታ ካብ ስልጣኑ ከባረሮ ዝኽእል ሓበሬታ ስለዚ ኣንጻር እስራኤል ክኸይድ ጀሚሩ ብምሉእ ሓበሬታ ዘምፅኦም ብሕጋዊ መንገዲ ጥራይ ኣብታ ኦባማ ከኣስሮ እናበለ ዝፍክር ኣብታ ቼላ በይኑ ንሱ ኣብታ ካርቸሊ ማለት እዩ ከኣትዋ ከም ዝኽእል ይፍለጥ ብውሕዱ ማለት እዩ ስለዚ ንሱ ነዛ ኩናት እዚኣ ይደልያ የለን ግን በፍንጫ ክትገብራ ኢኻ ዝብል ሓይሊ ግን ኣብ ልዕሊኡ ከም ዘሎ እዮም ዝነግሩ as close as they can without going outside the chain of command to say this is a really really bad idea and if you actually read all of their warnings if you've been watching the show or if you've been paying attention to the news none of this will be a shocker to you they say we have a limited amount of air interceptors we use 25% in the 12-day war the Houthis were a huge problem because of our 4-year support now of Israel and of Ukraine we are dramatically low on munitions they point to a CSIS war game from 2023 which said that the United States would last 1 week in terms of munitions if we were ever to get into a war with China against Taiwan. ኣብሻ እንታይ ዝብል ዘሎ እዚኣቶም ናይ ኣሜሪካ ሚድያታት እዮም እዚ ዓበይቲ ሚድያታት ዝብልዎ ዘለዉ ሓቂ ንስዩ ኣሜሪካ ንዓብ ኩናት ዝኸውን ሎጂስቲክስ የብላን ብብዙሕ መፅናዕትታት ብብዙሕ መንገዲ ከም ዝወፅእ ኣሜሪካ ሓፂር ናይ መዓልታት ወይ ናይ ሰዓታት መጥቃዕቲ ክትገብር ትኽእል እያ ናብ ዋርሕ ክቅፅል ዝኽእል ኩናት ግን ዘድሊ ድርዒ ኣኪባ የላን ስለዚ እዚ ኩናት እዚ ክንገድፎ ኣለና እዮም ዝብሉ ግን ሰማዒ የለን በፍንጫ ክገብሩ ከም ዘለዎ እቲ ኩናት ዝንገር ዘሎ ስለዚ እዚ ኩናት እዚ ክግበር ከም ዝኽእል ክግበር ከም ዘሎ ናይ እስራኤል ድፊት ኣሎ ክንብል ከለና ማዕረ እዩ ኣብ ዞባና ዝገብርዎ ዘሎ ምንቅስቃስ ድማ ምርዳእ ከድልየና እዩ let's go Tensions are rising in Ethiopia's Tigray region. Recently, the federal troops and Tigrayan rebels have massed at the border. The region has seen a devastating war in the past, and many fear that a new war might be on the horizon. And amid this, the Ethiopian army is flexing its military muscle. Over the weekend, Ethiopia celebrated the 65th anniversary of its Defence Force Special Operations Command. A military parade was held in Awassa. Troops displayed precision drills, waterborne exercises, and coordinated airborne operations. Prime Minister Abiy Ahmed praises the military's modernization efforts. እንታይና ንሰምዕ ዘለና መቸም ዞባና ኩሉ ግዜ ናይ ሽግርን ናይ ፀገምን ቦታ ምዃኑ እቲ ሚድያ ኩሉ ግዜ ብኸምኡ ክገልፆ እዩ ዝመርፅ እቲ ነዚ ጉዳይ እዚ ዘገማድሕ ዘሎ ድማ ብፍላይ ብልፅግና ዝበሃል ዝመርሖ ዘሎ ኣብይ ኣሕመድ እዩ እቲ ዞባ ኩሉ ግዜ ብኩናትን ስቃይን ንክፍለጥ ቀዳማይ ተራ ዝፃወት ካብ ጥንቲ ጥቅምቲ መርሕነት ናይ ኢትዮጵያ እዩ ኩሉ ግዜ ኩናትን ወረ ኩናትን ዝገብር ንሱ እዩ እቲ ስርዓት ድማ ብኩናት እናተሓመሰ ዝነብር ስርዓት ዳእምበር ካልእ ኣይኮነን ሓድሽ እውን ኣይኮነን እዚ ስለዚ ምስ ኤርትራ ተደይ ኮይኑ ምስ ካልእ ምትፍናን ኣለዎ ልዕሊ ኩሉ ድማ ዘይውዳእ ውሽጣዊ ፀገም ኣለዎ ክፍታሕ ዘይክእል ውሽጣዊ ፀገም ኣለዎ ኩሉ እዚ እናሃለወ ግን ኣገይን ሕጂ እውን ናብዚ ዓበየ ኩናት ይዳሎ ከም ዘሎ እቲ ሚድያ ድማ ኩሉ ግዜ እዛ ዝደልያ እያ ካልእ ምናልባት ኣብ ምዕራባዊ ሚድያ ብዙሕ ዘይፅበያ ዝነበርኩ ኣርእስቲ ግን ወይ እውን ኣብዚ ናይ እንግሊሽ ሚድያታት ፅበያ ዘይነበርኩ ኣርእስቲ ካብዚ ናይ ተሃዲድ ናቱ ወፃኢ ነዚ ጉዳይ ናይ ትግራይ ክዛረብሉ ጀሚሮም redrew the electoral boundary of Tigray. The announcement came ahead of the federal elections that are set for the 1st of June. The move has irked Tigrayan leaders. Let's take a look at the region's history to understand the reason. ሕጂ ነዚ ኩነታት ናይ ኣብይ ኣሕመድ ገይርዎ ዘሎ ነዚ ኣርእሲ እዚኦም ዝዛረቡ ዘለዉ ክንቅፅል ኢና ከባቢታት ሕመራ ኣላማጣን ጸለምትን ካብ መምሕዳር ትግራይ ወፃኢ ኮይነን መረፃ ከካይዳ ዘሕለፎ ውሳነ እንታይ ትርጉም ኣለዎ ላየን ጥጋብ ንበዓል ሞያ ሕጊ ተኽሊት ገብረ መስቀል ኣዘራሪባቶላ
እትናይት ማሊ ውሳኔ ያው ታይማለትዩ ከምዚ ቀስታዊ ወይ ከዓ ብቀስታት ግዛት ትግራይ ከምሕዳግ ዓይነት ተገርካ ቁጥር ዝኽእሉ ዝድማ አንጻር ሕገ መንግስትን አንጻር ፕሪቶሪያን እዩ ብዓንቀጻት እናኣምጦም ናይ ሕጊ መስራሓት ኣለዉ ዶ ካብ ምንታይ እዩ ዝቕዳሕ በየናይ መሰረት እዩ ነዚ ውሳነ ክሕልፍ ክኢሉ ዘሎ እቲ ባይቶ ፌደሬሽን እቲ ኣብ መንጎ ትግራይን ኣብ መንጎ ኢትዮጵያን ዘሎ ረኽቢ በቲ ሕገ መንግስቲ እዩ ዝዳነ ኣብ ካልኦት ክልላትን ኣብ መንጎ ኢትዮጵያን ዘሎ መንጎ ፌደሬሽን ዘሎ እውን በቲ ሕገ መንግስቲ እዩ ዝረአ ሕገ መንግስቲ ከዓ እንታይ ዝብል ተንክልላት ነቲ ፌደሬሽን ከም ዝመስረቶ እዩ ተንክልላት ከዓ ናይ ባዕለን ግዛኣት ሒዘን እየን ነቲ ፌደሬሽን መስሪተኖ ስለዚ ናይ ዝኾነ ይኹን ክልል ግዛኣት ክንከኣ ከሎ ናይቲ ፌደሬሽን ህልውና እውን ኣብ ሓደጋ ከም ዝወድቕ እዩ ሕገ መንግስቲ ብግልፂ ዘቐምጥ ማለት እዩ ናብ ዓንቀጽ ክትኸድ ከለኹ እቲ ፌደሬሽን ዝተመስረተ በተንክልላት ድሌትን ናይቲ ህዝቢ ናይ ኣቀማምጣ ባህሊ መሰረት ተገይሩ እዩ ክዋቀር ከሎ ዝተዋቀረ ፌደሬሽን ማለት እዩ እዚ ኣብ ዓንቀጽ 48 47 ናይቲ ሕገ መንግስቲ ኤፍድሪ ነግኒኤና ማለት ኣውሶ ፌደሬሽን ወይ ከዓ ቤት ምክሪ ፌደሬሽን ወሲንዎ ዘሎ ውሳነ ግን አንጻር እዚ ናይቲ ሕገ መንግስቲ መትከል ብክልላት ከም ዝምስረት ብናይ ክልላት ግዛኣት ከም ዝምስረት ዝጠሓሰ ይኹን ብግልፂ ኣብ ዓንቀጽ 48 ኣብ ዝተቐመጠ ናይ ግዛኣትን ናይ መንነትን ጉዳያት ዝረአ በቲ ቤት ምክሪ ፌደሬሽን ዝግዝአሉ ሕገ መንግስቲ መሰረት ተገይሩ ከም ዝኾነ እዩ ዘቐምጥ እዚ ማለት እዩ ዝኾነ ናይ መንነት ይኹን ናይ ግዛኣት ጉዳይ እንድሕር ሃልዩ መጀመርያ ናብ ናይ ቤት ምክሪ ትግራይ ይቐርብ ዝግባእ ዝኾነ ይኹን ናይ ግዛኣት ይኹን ናይ መንነት ጉዳይ ክውዳእ ዝግባእ ብቤት ምክሪ ትግራይ ቤት ምክሪ ትግራይ ድማ ሕዚ የለን ሪሲ ስለዚ ሕጋዊ መንግስቲ ሳዕ ዝምስረት ናይ ግዛኣት ትግራይ ዝምልከት ኣብ ግዝያዊ ምምሕዳር ትግራይ ክኸውን እዩ ሕገ መንግስቲ ኤክስፕሬስ ዝገብር ማለት እዩ ብግልፂ እውን ዝድንግጎ ማለት እዩ 48 47 ክልላት ከመይ ይምስረት ዝብል ብግልፂ ኣብ ዘቐምጦ ድንጋጌታት ማለት እዩ ስለዚ እዚ ጉዳይ እዚ ንኣብነት ንገለገለ ሰባት ብኸመይ ክፃወተሉ ፈቲኑ ትፅቡቕ ነገር ኣብ ኢትዮጵያ ንዓቢ ቤላ ገይሮም ገጢሞም ምህላዎም እዮም ልስን በወልቃይት ሁመራ ጠለምት ራያ አላማጣ በእነዚህ 5 አካባቢዎች የሚደረጉ ምርጫዎች ከትግራይ ክልል ውጪ በሆነ አግባብ ለህዝብ ተወካዮች ምክር ቤት የሚደረግ ይሆናል የሚል ነው የፌዴሬሽን ምክር ቤት ውሳኔን ተከትሎ ነው ምርጫ ቦርድ ይሄንን ያጸናው እንዴት አየው ገለታው በርካታ ተቃውሞ በተለይ ከትግራይ ማህበረሰብ አካባቢ እየተሰማ ይገኛል አንዳንድ በብልጽግና ዙሪያ የተኮለኮሉ የአማራ ተወላጆች በአብንም ዙሪያ ያሉ እንደዚሁም በመንግስት መዋቅር ውስጥ የሚገኙ የአማራ ተወላጆች ውሳኔውን እንደ ትልቅ ብስራት ተመልክተው እንኳን ደስ አላችሁ ማለት እስኪቀራቸው ድረስ የደስታ መልእክት ሲያስተላልፉ ነው የታዘብነው ገለታው ግን እንዴት አዩ ሕጂ እንታዩ እዚ ዘረባ እዚ ጉዳይ እዚ እንተሪኹሞ እንታይ ይግበራሎ ተጠሚትኩም ካ ብልጽግና እታ ናይ መወዳእታ ካርዲ ወሲዱ ዝፃወት ዘሎ ዝበሃል ዘሎ እሱ ድማ ነታ ምዕራብ ትግራይ ዝብልዎ ተጋሩ ንዓዓ ንኣምሓሩ ንተጋሩ በዚያ ገይረ ከባልዖም ናይ መወዳእታ ናብ ኤርትራ ናይ መወዳእታ ካርዲ ኩሉ ግዜ ዓሰብ ወይ ባሕሪ ዝብል እዩ ኣብዚ መንጎ ትግራይን ኣምሓሩን ድማ እታ ፈንጂ እዛ ምዕራብ ትግራይ ዝብልዋ እያ ስለዚ ነዚኣ ኣብታ ቀንዲ ኣገዳሲት ግዜ ምስ ኮነት እዩ ፈኒዋ እቲ ኣፈናንዋ ናቱ ድማ መብዛሕቲ ግዜ ኣብይ ኣሕመድ ዝወስዶም ሚስ ካልኩሌሽንስ እዮም ዝብልዎ ንሳቶም እዮም ቶም ቀንዲ ዝሃስይዎ ስለምንታይ ሚስ ካልኩሌሽን ይበሃል ኣሎ ዝመስልኩም እዚ ሕጂ ገይርዎ ዘሎ ኣብ ምንታይ ዝብል ካልኩሌሽን ገይርዎ ዘሎ ንሱ ንኣብነት ናምሓራ ክሕጉሶም ይኽእል እየ በዚያ ኢሉ ገይርዋ ዘሎ ናምሓራ ህዝቢ ማሓራ ክሕጎስ እዩ በዚያ ምክንያቱ ንተጋሩ እዚ ቦታ እዚ ኣይሂበኩም እየ ኢልዎም ኣሎ ግን እቶም ቁሩብ ነቲ ኩነታት ብቐረባ ዝከታተልዎ ዘሎ ኣምሓሩ ግን እዚ ከምኡ ይኮነን ዝገብር ዘሎ they know already ስለምንታይ ንተጋሩ ይኮነን ዝቦ ዘሎ ንመን ከም ዝቦ ዘሎ ጽቡቕ ገይሮም ፈሊጦም ኣለዉ እቲ ገይም ንኽልቲኦም ናባላዕካ ንብልጽግና ትቦ ንኦሮሞ ኢኻ ትቦ ነዚ ቦታ እዚ ቅድሚ ሕጂ ነጊርዎም ነይሩ እዩ ስለዚ ኣቢ ብዝፈተናዮም ዝርድእዎ ዘለውታ ገይም ናቱ ከይተበገሰ ስለ ዝፈልጥዎ ይፀገም ይገባኛል ጥያቄና ክርክር ተፈጠረ ሲፈጠር በኢህአደግ ዘመን በዚህማ እንጨቃጨቅም ድሬዳዋ ከኦሮሚያ ይነጠልና ለፌደራል መንግስት ይሁን ሶማሌ አንዱን ተርም ከንቲባ ይሁን አንዱን ተርም ኦሮሞ ከንቲባ ይሁን ብለው አስማሙ ይሄ ግን ህገ መንግስት ላይ የለም ከዚያ በኋላ ድሬዳዋ ሶማሌና ኦሮሞዎች በሰላም እየኖሩ ነው በጣም ጥሩ ሰላም እስካመጣ ጊዜ ድረስ ችግር የለው አሁን በሶማሌና በኦሮሚያ መካከል የብዙ ቀበሌዎች ጥያቄ አለ ብዙ በሲዳማና ወላይታ መካከል አለ ጥያቄ በአፋርና ሶማሌ መካከል ጥያቄ አለ ዩኒክ አይደለም ወልቃይት ላይ ጥያቄ ዩኒክ አይደለም
ኤግዛክትሊ ከምዚያ ገይሩ ኣምፂዋ ነይሩ ስለዚ ኣብ ድሬዳዋ ዘጋጠመ ቅድሚ ሕጂ ኣብ መንጎ ሶማልን ኦሮሞን ዘጋጠመ ኣብታ ዘረባ እንታይ ነይሩ እቲ ድሬዳዋ ናይ ኦሮሞ ነይሩ ቀደም ግን ስለደይ ተረዳዱ እቲ ቤት ምክሪ ዝብልዎ ዘሎ ባይቶ ፌደራል መንግስቲ ከመሓድሮ ከም ዝኽእል ኣብ ትሕቲ ምምሕዳር ናይ ፌደራል ዝኸውን ሽዑ በብተራ ድማ እቶም ሶማልን ኦሮሞን የመሓድርዎ ስለዚ እዚ ናይ ወልቃይት ድማ ከም እዩ ስለዚ ንክልቲኦም ክቦም ኣይኮነን ግን ንክልቲኦም ከባልዖም ይኽእል እዩ ታገይም ድማ ኣብዚያ እያ ዘላ ኣምሓሩን ተጋሩን ኣብዚያ ዝዋጉላ ምክንያት የብሎምን ምክንያቱ ነታ መሬት ናብ ኦሮሞ ይክፀጋዓ ናብ ፌደራል ክብላ እዩ ፌደራል ድማ ኣብዚ እዋን እዚ ኦህዴድ እዩ ናበይ ገፁ ይኸይድ ኣሎ እንታይ ይገብር ኣሎ እንትዕሪኻዮ ኣምሓሩን ተጋሩን ዘበኣስ ምክንያት የብሎምን ስለዚ ንተጋሩ ሂበኩም ክብል ከሎ ናምሓሩ ክበኩም እየ ማለት ከም ዘይኮነ ይርዱ እዩ እዚ ድማ ንሱ ዘይተፀበየ ሓደ ነገር ይፈጥር ኣሎ እዮም ዝብሉ ዘሎ ኩሉ ግዜ ኣብይ ኣሕመድ ካልኩሌሽን ናቱን ውፅኢት ናቱን ንድበይኑ ስለ ዝመፅ እዩ ኣብዚ ስምዑ ዓመታት ማለትም ከፕሪቶሪያው ስምምነት ማግስት አራምባና ቆቦ ሲሄድ የቆየው የትግራይ ልሂቅ በትናንትናው ዕለት በአንድ ቦይ ሲፈስ ውሏል። በአንድ አጀንዳ ላይ ተስማምቶ ድምፁን በጋራ ሲያሰማ ይህ ከ3 ዓመታት በኋላ ለመጀመሪያ ጊዜ ነው። ጉዳዩ እንዲህ ነው። የትግራይ ሰራዊት ከቆቦ ምሽግ ወደ አማራ ክልል ካለፈ እንደ አፄ ቴዎድሮስ ሽጉጤን እጠጣለሁ ብለው ጠጃቸውንና አረቂያቸውን ሲያንቆረቆሩ የተገኙት አቶ አገኘሁ ተሻገር የሚመሩት የኢፌድሪ ፌዴሬሽን ምክር ቤት ባለፉት ሳምንታት የኢትዮጵያ ብሔራዊ ምርጫ ቦርድ ወደ ትግራይ ካካለለው 38 የምርጫ ጣቢያ 5ቱ ማለትም የሑመራ፣ ዓድረመጽ፣ ጸለምቲ፣ ኮሮም ኦፍላና አላማጣ የምርጫ ጣቢያዎች ከትግራይ ክልል ውጪ እንዲሆኑ ተደርገው ድምጻቸውን በቀጥታ ለፌደራል መንግስት ከምዚያ ትሪዋ ዘለኹም እያ እዛ ገይም እዚኣ ክንደይ ግዜ ተነጊሩ እዩ ክንደይ ግዜ ትደጋገማላ ኣብይ ኣሕመድ ሚስ ካልኩሌሽንስ ናቱ ካብዚ ዝብገስ ዘሎ ነቲ ህዝቢ ወይ እውን ነቶም መርሕነት ፅቡቅ ጌራ ይፈለጦምን ኣሎ ንሱ ተቆፃፂርዎም ዘሎ ልዕሊኦም ዝበልሐ ይመስሎ ዘሎ ትጌጋ ግን ኩሉ ግዜ እቲ ተጋጋሚ ተጋጥሞ ዘላ እዚያ ነዚያ ክሳብ ዘይተማሃረ ድማ ኣብ ሓደጋ ናቱ ንዓበየ ዝኸይ ነዞም ተጋሩ ኢሊት ቤላ ገይረ ፈናጢሑ እዮም እየ ኣፍንጫ ሓትሕት ከም ዝደልዩን ንሓትሕዶም ክትሓናንቑ ቀሪቦም ኣለዉ ስለዚ እዚያ እያ እታ ሞሜንት ኣብዛ ግዜ እዚኣ እታ ክገብራ ዝኽእል ሕማቕ ስጉምቲ ነዘን 5 ወረዳታት መንጢለ ካብ ትግራይ እንተውፅእ እያ እቶም ምሳይ ዘለው ጻድቃን ኢልካ ጌታቸው ረዳ ይኹን ስምረቶምን ገለመሊኦምን ኣመናፅሊ ኣብ ልዕልትዮም ካልኦት ስለ ዘለዎም ክዛረቡ ይኮኑን ተተፋኒኖም ስለ ዘለው ስለዚ ኣብዚያ ጉዳይ እዚኣ እንተገይረያ እታ ዝበለፀት ነጥቢ እዚኣ እያ ብምባል እዩ ነዚያ ካርድ እዚኣ ፈኒዋ እንተኾነ ጌታቸው ንከምስል ዲ ሓቂ ዓዊሉ እቲ ምርጫ ዝበሃል እውን ቦይኮት ክንገብሮ ኢና ወይ እውን ክንፎገ ኢና እዚ ጉዳይ እዚ እንተዘይተመሊሱ ይብሎ ዳርጋ ብሙሉእ እቲ ናይ ትግራይ ኣብ ብዙሕ ነጥቢ ክሰምር ዘይከኣለ ክሰማማዕ ዘይክእል ዝነበረ ኣብዛ ጉዳይ እዚኣ ብሓደ መፅዩ ነዛ ካርድ እዚኣ ቁሩብ ንድሕሪት ከይድኩም ተሪኢኹማ ድማ ተመሳሳሊ እዩ ሻዕብያን ኤርትራን ተጋሩን ሻዕብያን ወይ እውን ኤርትራውያንን ኣብ ውግእ እትየዮም እየ ስለዚ እዚኦም ንሓዋሩ ክዕረቑ ይኮኑን ብምባል ፕሪቶሪያ ክፍርም ከሎ ቅድሚኡ ዝጅምር ትገይም ግን ብፕሪቶሪያ ንርአዩ ፕሪቶሪያ ምስ ፈረመ እንታይ ገይሩ ነዚ ኩሉ ሕጂ ክቋፀሮ የዚ ዶባት እዚ ንዑ ክቋፃፀር እየ ዝመፅእ ዘለኹ ዝብል ዘሎ ድሓን በዚኣ ጌርና መንስማዕያ እታ ገይም ናቱ ኩሉ ተግራዋይ ፈሊጥዎ ቅድሚኡ ከይዶም ኤክስፖዝ ይገብርዎ ኣለዉ ወጊደ ክብል ተሎሲ መሬት ትግራይ ብዙሕ ቦታ ሒዙ የለን أنا زير كله زير يلا بعلهم زهاوكم مجلس كو بعلهم أم مجلسهم تايلهم بعلهم سي نكتة ما زلم بس أو كاوية سلام مرجع عن بمفترس نسراوي تيرترا أنا مسجني الخم يخم سلزي وري روح يزوي إنه عدم ما تحيزو سلام مرجع عن فتيرو تباهيلوس يمسجن نور حيلس مريت كحيزون حليس تمسكن الجودة كويت فت هاي وررن هاي غير زول مسلكة هاي ملكته مريض زلم بس وعمري زلم بس أقول قص هذا الشعب يا أخوي نقول نتي وجيرة كل تلصي تري والله تي تن أجندات أيتم استنزربا توكين بوينتس ببحادة ديسمانتل ببحادة حصوت مخانو يقالوا علو كلنا عمنا نعوز مسلو بزحات بتتخكلنا تقرأ علامات دويلهم زلو الجنتايو إذن ريو زلنا قدم حجي أبت دوبات انتاي جيرو بلتسجنا وعل بريتوريا فر مسبلة انتاي جيرو يزبع ني منكسي إرترا كي نقرأ وعل بريتوريا منكسي إرترا فتت أولا كل يقبويو جن نعوجا دي فهم سلوز قبروا وعل بريتوريا مستفرمه إرترا حريقونكم أبكينا سلوز نبرو تدعليهم زلو تقارد ما تقطعهم يمزلو سلازي أبكينا دس أنحي نتي دوبنا يكلت يوم تقصاص يرز نبر سراويت ناتو ليتي كابا أزليقو كم زهدم جيرو تاقيم لما انتايا نزيوم كلت سبات
أباي سيوم سلو زلغو كبالعو يمحج أنا دما عمباباي نابلعكو سينما فيلم خرئيه إلي حسيبتا نيشتي ቆሎ ዝኾነት ርእሱ ወይ እውን እዚኣ ናይ ማሙሽ ርእስናቱ ነዞም 50 ዓመት 40 ዓመት ኣብ ፖለቲካ ንፖለቲካ ከም ከብዲዶም ዝፈልጥዎ ንኣካይዳ ናይ ዓለም ዝፈልጡ ነቲ ነገራት ዝፈልጡ ወላ እውን በገኑ ሓዋሓት እየ ዝብለኩም ይሕመቕ ይፀብቕ ኣብ ዝበለ ኣብዛ ዓበየ ደረጃ ናይ ዲፕሎማሲን ፖለቲካን ዝነበሩ እዮም እዚ ገይማት እዚ ናይ ብልፅግና ትማሊ ካብ ኮነሬል ናብ ብዕድል ናብ ስልጣን ዝመፅእ ዝገብሮ ዘሎ ከገርሞም ወይ እውን ከሰንብዶም ወይ እውን ሃንደበት ክኾኖም ኣይክእልን እዩ ስለምንታይ ከምኡ ብለኩም ኣለኹ ካልእ እዚኣ ስምዕዋ ክንፈ ዘውፅኣ ካብ ተጋሩ ብዙሕ ኣገዳሲ ሓበሬታ ክወፅእ ጀሚሩ ኣሎ ጠጠው ኢሉ ተስታውሱ ትኾንኪ ርዳእታ ከኣቱ ኣብ ዝተገበረሉ ናይ መጀመርያ ጉዕዞ ናብ ሴሸልስ ዝኸዱ ጻድቃንን ወዲ ወረደን ክፍፅም ፕላን ገይሩ ምድላው ገይሩ ናይ ትግራይ ምክንያቱም ናይ ኢትዮጵያ ሰራዊት ኣይወቃዕናን ኣብ ታሕቲ ዝነበሩ ተጋደልቲ ሕቶም እንታይ ነይሩ ዋ ምስ ኤርትራ ክንዋግዕ ኢትዮጵያ ተወቅዕና ከይሎምስ ኣይ ምስ ኢትዮጵያ ተዘራሪብና ኢና ኣይብልዎም ነይሩ እዚ ናይ ጻድቃን ፕሮጀክት ነይሩ ይኹን እስኪ ብድሕሪኡ ተናይ መጨረሻ ኩናት ሰሙናት ክቐርዩ ማለት ሰሙናት ይኹን መዓልታት ክቐርዩ ፕላን ኮ ተገይሩ በቃ ሰልጢኑ ቆይ መዓልታት ክቐርዩ ብከቢድ ብረት ተኽሱ ጀሚሩ ናይ ኢትዮጵያ ሰራዊት ናብ ትግራይ ካብኡ ታይሎ ተቐይሩ እዩ ገጽኩም መልሱ ኢሎም ከምዚ ደይብልኩምና ከሂዱና أبي أحمد مع مالت أنت هاي تجربة من خازين حدا كوزي مالت حدا جزء سي زيتات سي يفلت عندي دائما بتوصل لما تقول لهم ما أنت ما حرص يفون ما حورهم ميدا ما حكي كم زين تقولين كم زين انتهينا نرزق لنا عند هريكم زي تي رسح جيماتنا يبلصقنا كل جزء كم زعينت نسبي نكناقط زغبرو زلو جيمات بزح جزء يدفتن سلدي سلطنبر انتهي مالتي زين تحريلكا حجون انت خونه كل تسز زغبرو نحات حدو ماغاچي خا منباري كل جزء يدفتنو وي بتدغاغام دفتنو دلو يسلط يلن صمدو وصيت نايزيو صمدو حج استبغس ديكونه وعل بريتوريا كفرم كله استطنس حسابي مخنياتو اجندا نايزي من مخانو انتهي مخانو صبوق يروم ስለተገንዘብዎ يس ነትኩነታት ክትሰርሐሉ አሚን ጽምዶ ክብገስ መخانو ኮ ጌታቸው ረዳ ኣብኒዮ ኮለውን ይፈልጥ ነይሩ ስለዚ እንታይ ማለት እዩ ኩሉ እዚ ሕጂ ንሪዮ ዘለና ሕጂና ተፈጸመ ዝመጽእ ዘሎ ውጽኢት ናይቲ ዝኽያድ ዘሎ እዩ አብይ አሕመድ እንታይ ስለ ዝሓሰበ ክንዲ ዝተብተብ ሕጂ ዘብሎ ዘሎ እንድሕሪልካ ድማ እቲ ኩነታት ካብ መዓልትና መዓልቲ እናተቐየረ ስለ ዝመጽእ ዘሎ መስኮቱ ኣምሓራ is 20 districts. The newly unified Amhara-Fano National Movement, AFNM, has seized 20 districts and cities in a 4-day offensive, sources told DNE Africa, marking a significant escalation in the conflict against Prime Minister Abiy Ahmed's administration. Centralized resistance. The recent formation of the AFNM under Chairman Zemin Kassi has shifted Fano from fragmented guerrilla units into a cohesive military and political force. እንታይ ዝበሃል ዘሎ ድሕሪዚ ሓድነት ወይ እውን ሕብረት ሓደ ግንባር ናይ ፋኖ ሓይልታት ኩላቶም ኣብ ሓደ ግንባር ምዃኖም ንብልጽግና ካብቲ ቀደም ዝነበሩ ሕማም ርእሲ ዝበርትዑ እናኾኑ ይመፁ ከም ዘለውን ቀጻሊ ግስጋሰናቶም ድማ ንቅድሚት ገፁ ይኸይድ ከም ዘለውን ስለዚ ብልጽግና ኣብዚ እዋን እዚ ሓደ ዓብይ ክቕየር ዘይክእል ብድሆ ይገጢምዎ ዘሎ ኣብ ክልል ኣምሓራ እዚ ኸ እንታይ እዩ እቲ ፋኖ ዝበሃል እናስፋፍዐን እናሓየለን እናገስገሰን ይኸይድ ከም ዘሎ ክትዕወተ ጀሚርካ ድማ ሞመንተም ስለ ዝህሉ እንታይ ዘጋጥመካ መንእሰይ ናባኻይ ዝውሕዝ መንእሰይ ድማ ኣብ ኣምሓራ ናብቲ ኣሚን ነዚኣ እንተሪኢኹም ጥራይ ብልጽግና ከምዘየላ ኣብቲ ከተማታት በዚያ ክትኣምኑ ትኽእሉ ለእሴና መካነ ኢየሱስ ከተማ ነዋሪዎች በሙሉ የመከላከያና ልዩ ኃይል መልስ የሆናችሁ እንዲሁም ወታደራዊ ስልጠና ከዚህ በፊት የወሰዳችሁ በሙሉ የፋኖ ስልጠና ሰልጥናችሁ ወደ ፋኖ መቀላቀል የምትፈልጉ መመዝገብ የምትችሉ መሆኑን እናሳስባለን። ፋኖ ኣብ ጎደናታት ናዞሬ ብማይክሮፎን ገይሩ ምልክታ ዘመሓላልፍ ዘሎ ናይ ብልጽግና ሰራዊት ዝነበርኩም ወይ እውን ፍሉይ ሓይሊ ዝነበርኩም ሓይሊ ብተናዲ ወላገለ ዝነበርኩም ናብ ፋኖ ክትፅምበሩ እንተደሊኹም ምዝገባ መዓስ ከም ዝጅምር ዕለትን ሰዓትን ሂቦም ኣብቲ ከተማ ይዞሩ ኣለዉ ስለዚ እቲ ዓድታት ካብቲ ዓበ ከተማ ወፃኢ ብምሉ ኣብ ትሕቲ ቁፅፅሮም እዩ ከምዚ ዓይነት ነገር እቲ ፀላኢ ስለያ እንተለዎ ኮይኑ
ማለት ብልጽግና ብዓዱ ማለት እዩ ስለያ እንተዝህልዎ ነይሩ ሕቡእ ዝኾነ ሓይሊ እንተዝህልዎ ነይሩ ከምዚ ኢልካ ጎደናታት ኣይዘውር ነይሩ ግን ክንዲ መንታይ እቲ ፕሬዘንስ ናቱ ወይ እውን ህላወ ናቱ ኣብታ ሃገሩ ከምዘ የለ እዚ ኣብ ውሽጢ ዓዱ ኣብ ድርኩ ኸይድ ዓዱ ዘጋጥም ዘሎ እዩ ኣብ ዶባት ወይ ካላ ኣይኮነን ስለዚ ብልጽግና ሓንቲ ዝኽእላ ነዚኣ እዩ ዝገብር ድማ የድሮንና የከባድ መሳሪያ ጥቃቶች ሰብአዊና ቁሳዊ ጉዳቶች አጋጠሙ። ኮሎኔሉ ቴክኖሎጂ መታጠቅ ህዝብን እንድታሸንፍ አያደርግም ሲሉ ይናገራሉ። ብልጽግናም ፋኖም በተቃራኒ ያሉ ኃይሎች እየተቀላቀሏቸው እንደሆነም ይገልጻሉ። በክልሉ የሚከናወነው ውጊያ በየዕለቱ የሰው ህይወትን እየነጠቀ የቀጠለም ሆኗል። ትናንት ይህ ውጊያ በከፍተኛ መጠን ከተከሰተባቸው ስፍራዎች ውስጥም በማዕከላዊ ጎንደር አጸደ ማርያምና ሻውራ ተብለው በሚጠሩ ስፍራዎች ላይ ያጋጠመው ይገኝበታል። በወረዳው መቀመጫ የፋኖ ኃይሎች በመግባት በመንግስት ኃይሎች ላይ ያደረሱትን ጥቃት ተከትሎ በመቶዎች የሚቆጠር የነፍስ ወከፍና የቡድን መሳሪያ ማግኘት ከምትሪዎ ዘለኹም ዳርጋ ሓንቲ ዝገብራ ብልጽግና እንታይ እዛ ድሮናት ሒዝካ መፂኻ ንህዝቢ ምጭፍጫፍ ምክንያቱ ድሮናት ናተይሲ ጋይደድ ሚሳይልስ ኣለዎም ዕላማታት ሪኦም እዮም ዝሃርሙ ዝብል ግን ከምኡ እንተዝኾኑ ነይሮም እዚ ኩሉ ናይ ፋኖ ኣካይዳ ክሳብ ሎሚ ጠጠው ክብል ኣይምኻለን ክሳብ ሕጂ ክቕፅል ኣይምኻለን ክሳዕ ክንዱ ድሮናት ናቱ ኣብ ዓውደ ኩናት ለውጡ ዝገብረሉ ነይሩ እንተዝኸውን ስለዚ እንታይ እዩ በሻሓት ወታደራት ክዕስክር ኣይምኻለን በሻሓት ሰራዊት ክእቱ ኣይምኻለን እቲ ድሮናት ናቱ ሳከት ንመናወራ ዝገብሩ ዳ እምበር ኣብቲ ዓውደ ኩናት ዝኾነ ይኹን ለውጢ ከምፃሉ ይካለን ብርግፅ ኣሜሪካ ባዕላ ትብሎ እዩ ድሮናትን ሓፂንን በይኑ ዓውደ ኩናት ኣይቅይር ተዝኸውን ነይሩ ንዩክሬን መሓገዘ ነይሩ ክንዲ ዩክሬን ኩሉ ዓይነት ድሮናት ዝጥቀም ዘሎ የለን ኩሉ ዓይነት ድሮናት ዝሰልጠነ ድሮናት ዩክሬን ትጥቀም ኣላ ድሮናት ንበይኑ ዓውደ ኩናት ኣይቅይር እዩ የስ ክትመክት ከኽእለካ ይኽእል ኸውን ግን ዓውደ ኩናት ኣይውድእን እዩ ኣይቅይርን እዩ ስለዚ ከም ንሪኦ ዘለና ብልጽግና ንፋኖ መመሊሱ ከም ዝሕይል እዩ ዝገብሮ ዘሎ እዝን ወዲ እዝን ስለ ዘለዎ ድማ እዩ እዛ ሕጂ ናብ ኤርትራ ገፃ ትርብሾ ዘላ ዓቕሊ ፅበት ተዋሂባቶ ዘላ ተኽእሎ ወላ ሓንቲ እንተዘይገይሩ እውን ምውዳቑ ስለ ዘይተርፍ እዩ ስለዚ ኣብዚኣ ናብ ኤርትራ ዝገብሮ ዘሎ ኩናት ካበይ ዝብገስ ምዃኑ ፅኒሕልና ክንርኢና ኣብዚኣ ገሊፆም ኣለዉ እዚኦም በዓል መሳይ ናይ ብሓቂ ፅቡቅ ዝኾነ ሓበሬታ ኢና ንሰምዕ ዘለና ናብ ኤርትራ ገፁ ክገብሮ ዝደሊ ዘሎ ኩናት ነዚ ስለ ዘይከኣለ ወደ ትግራይ ክልል ሰበብ ምክንያት እየፈለገ በዛውም ትግራይ ማነው ኤርትራን አሻግሮ ለመምታት ትልቅ ዝግጅት እያደረጉ ይገኛሉ። ከመላ ሀገሪቱ ሰራዊቱን ወደ አማራ ክልል ማነው ወደ ትግራይ ክልል ድንበሮች አካባቢ ወደ ትግራይ ክልል አዋሳኝ ወደ ሆኑ ቦታዎች እያስጠጋ ይገኛል። ይሄ የሰሞኑ የምርጫ ቦርድ ውሳኔ ደግሞ ለዚህ እንደ አንድ ምክንያት ተደርጎ አብይ አህመድን ጥይት እንዲተኩስ ነው የሚያደርገው። እስቲ ይሄ ጦርነት ሊቀሰቀስ ይችላል። አንዳንድ ወገኖች አብይ አህመድ መጥመድና ሰውን መወጠር ፈልጎ እንጂ ጥይት ተኩሶ ወደዚህ መጠነ ሰፊ ውጊያ ሊገባ አይችልም። አብይ አህመድ ኣብ ብዙሕ ቦታታት ሰራዊቱ ይኹን ሃገሩ ኣብ ሕማቕ ደረጃ ወዲቓትላ ኣብ ዘላ ዝርከብ ሰራዊት ናቱ ኣክን ኩርሱ ክሕሉ ዝፍትን ብሙሉእ ሰራዊት ንሰሜን ሰዲድዎ ኣሎ ስለዚ በቲ ንሪኦ ዘለና ኣካይዳ ብመምዘኒ ናይ ዓለም ኣካይዳ ሎጂስቲክስ ኣይሕሱን እዩ ዝበሃል እንታይ ማለት እዩ ንብረትካ ብሙሉእ ሰራዊትካ ብሙሉእ ኣፅዋራትካ ብሙሉእ ኣብ ግንባር ተምሲኻዮ እቲ ከተምፅኦ ትገብሮ ዘለካ ጥራይ ብዙሕ ዋጋ እዩ ዘኽፍለካ ንመናውራ ኢልካ ትገብሮን ይኻሱ ስለዚ ክንዱ ዝኣክል እንድሕር ኸይድካ ውግእ ንክትገብር ትግደደሉ ምክንያት ኣሎ ትግደደሉ ኢኻ ምክንያት ክንዲዚ ወፃኢታት ንምንታይ ጌርካ ሕጂ ብዙሓት ከም ዝርእይዎ ብልፅግና ኩናት ክገብር ኣይክእልኒ ዓቕሚ እውን የብሉን ይብሉ እሞ ኣበይናይ ቦታ እዩ ዘሎ ማለት ዓቕሚ ኩሉ ነገር ብሓደ ራሽናል ሰብ ብኖርማል ሰብ ኮይንካ ክትሪኦ ከለካ ሃገሩ ኣብ ከምዚ ኩነታት ወዲቓ ከላ ኩናት ክገብር ኣይክእልኒ ክትብል ኢኻ ትግደድ ግን ክንዲዚ ሰራዊት ዘንቀሳቕስ ዘሎ ሳክት ኩናት ንዘይካየድካ ክትብል ትኽእል ዲኻ ንዝብል ተመልሲ ስምዕዋ ኣብዚኣ ዝም ብሎ ማጫጫሁና ማዘናጋት ነው የተያያዘው ጦርነት ውስጥ አይገባም ብለው እርግጠኛ ሆኖ የሚገልጹ ወገኖች አሉ። ምልክቶች ግን ይሄን አያሳዩም። አብይ አህመድ ጓዙን ጠቅልሎ ወደ ሰሜን አተኩሯል። ምን ማለት ትችላለህ? በዚህ አይነት መንገድ ወደ ጦርነቱ ይገባል ብለህ ትጠብቃለህ ገለታው? አዎ የመጀመሪያው ነገር ምንድነው ጦርነቱ እኮ የኛም አይደለም አብዛኛው ነገር የኛ አይደለም የኢትዮጵያ ጉዳይ አይደለም በሌላ ጉዳይ ነው ምንዋቀው ወደ በተለይ ከኤርትራ ጋር የሚደረገው ጦርነት እኮ በትዕዛዝ ነው በዩናይትድ አረብ ኤሚሬትስ ትዕዛዝ እኮ ነው የምንገባው ጦርነት የውስጥ እጅ ስቴት ካፕቸሩ ብዙ ጊዜ ተጋልጧል እኮ አይደለም ያው ብዙ ጊዜ
ስለዚህ ከም ትሪእዎ ዘለኹም እቲ ዝግበር ዘሎ ኩናት ብመሰረቱ ምስ ኤርትራ ክግበር ይኽእል ዳይክእልን ንምባል ብናትና ኩነታት ጥራይ ክንግምግሞ ይንኽእል ኢና እዚ ኩናት እዚ ብፍላይ ናብ ኤርትራ ገፁ ክገብሮ ዝኽእል ብልፅግና ተኣዚዙ በፍንጭኡ ዝገብሮ ዘሎ እዩ ስለ ዘዋፅኣና ረብሓ ስለ ዘለዎ ወይ እውን ውፅኢት ከምፅእ ስለ ዝኽእል ኣይኮነን ግድን ክትገብሮ ኣለካ ተባሂሉ ዝገብሮ ዘሎ እዩ ብትእዛዝ ሃገር መን የመሓድራ ከም ዘሎ ብልፅግና ኣብ ትሕቲ ኢማራት ምዃኑ ኣብዚ ዋን ዘከራኽር ነጥቢ ይኮነን ኩሉ ሰብ ዝሰማምዓሉ ዘሎ እዩ ናይ ደገን ናይ ውሽጥን ኩሉ ፈሊጥዎ ዘሎን ተሰማሚዕሉ ዘሎ ጉዳይን እዩ እቲ እንኮ ዝግበር ዘሎ ስዑድያ ይኹን ትርኩ ዝገብርዎ ዘለው ፀቕጢ ነዚ ኩነታት እዚ ንክቕይሩ እዮም ዝፅዕሩ ዘለው እዩ ዝበሃል ብተደጋጋሚ ዝመፁ ዘሎ ኣብቲ ዓዲ እዚ ሰብ ትእዛዝ ካብ ኢማራት ዋሂብዎ ነቲ ትእዛዙ ንምፍፃም ኣብ ዘይዋፆ ሃገሩ ክብትን ኣብ ዝኽእል ኩናት ይኣቱ ከም ዘሎ እዮም ዝንገር ነዚ ንኸይገብር ድማ ሓያል ዝኾነ ዲፕሎማሲ ካብ ስዑድያ ከምኡ ድማ ካብ ቱርኪ ካብ ካልኦት ሃገራት እውን ክግበረሉ ፀኒዩ ስለዚ ድሕርሕር ክብል ስለ ዝኽእል ወይ እውን ድሕር ክብል ስለ ዝኽእል ሕጂ ድማ ተወሳኺ ኪድ ድሕሪት ኣይትትረፍ ዝብል ኣዛዛ ኣሎ ከም ትሪእዎ ዘለኹም ምናልባት ሓሳቡ ንኸይቅይር ኢማራት ረኸይዳ ድማ ከተድምዕ ስለ ዘይትኽእል እስራኤል መፅያ ኣላ ንዓና ካብዚያ ጉዳይ እዚኣ ኣይትትረፍ ዝመስል እዩ እቲ ድፍኢ ዝግበረሉ ዘሎ እዩ ዝበሃል ብዝኾነ እስራኤል እውን ካልኩሌትድ እንድሕሪ ትገብር ኣላ ኮይና እዚ ጉዳይ እዚ ከዋፅኣ ዝኽእል ኣይኮነን ምክንያቱ ብዙሓት ሰባት ሕጂ ብምንታይ ክንርድኦ ንኽእል ነዚ ናይ እስራኤል ፕሬዚደንት ናብ ብልፅግና ጌሹ መፅይዎ ዘሎ ነቲ ክግበር ዝድለ ዘሎ ኩናት ክደፍኦ ድዩ ዝደሊ ዘሎ ናብቲ ዝግበር ዘሎ መስርሕ ተፋፊኡ ንኽእትዎ ድዩ ሓገዝ ክገብርሉ ድዮም ገለመለ ንዝብል ኣነ ናተይ ቲዮሪ ክበኩም እየ መጀመርያ ናይ እስራኤል ምብፃሕ ኣብዚ ኣብይ ኣሕመድ ብስዑድያን ብቱርክን ንከይድሃል ዝግበር ዘሎ ፃዕሪ እዩ ወይ እውን ንሳቶም ኣስዲዖም ኣብ ናቶም ዓንኬል ከይእትዎ ዝግበር ዘሎ ፃዕሪ ድፊት እዚ ካልኣይ ምናልባት ሞር ኢንትረስቲንግ ክትከውን ትኽእል ኢንሳይት እዚ ኣብ ቤንያሚን ነተንያሁ ኣበጊስዎ ዘሎ ስትራቴጂ ምስኡ ጎኒ ጎኑ ዝኸይድ ጉዳይ ስለ ዝኾነ እዩ እንታይ እቲ ስትራቴጂ እንድሕር ኢልኩም ድማ ኣብ ካልእ ግዜ እውን ጠቂሰየ ነይረ እየ Now, the Israeli Prime Minister has announced plans to build a hexagon alliance. He describes it as a network of allied nations in and around West Asia. This strategic group. ስለዚህ እንታይ እዩ ቤንያሚን ነተንያሁ ኣብ ዝሓለፈ ዘረባናቱ ክልተ ዓይነት ፀላእቲ ከም ዘለዎ ነጊሩ ነይሩ እሱ ድማ ሱኒ and በቲ ሓደ እዞም ሱኒ ዝበሃሉ እስልምና መጀመርያ ብዓብዪ ቀደም እቶም ሸዓ ዝበሃሉ ይኽርድንዎ ከም ዝነበሩ ሸዓ ዝበሃሉ መነመን እዮም ኢራንን ናታ መሻርክትን ሑቲ ኣብ ጥቃና ብንየው ድማ ሕዝብላ ኣብ ሊባኖስ ኣብ ካልእ ቦታታት ድማ እዞም ሑቲ ብሎክ ናቶም ኮይኖም ንእስራኤል የጨናንቕዋ ኣሎ ኢሉ ንነዊሕ ዓመታት ተንቀሳቒሳቶ እያ እዛ ገይም እዚኣ ሕጂ ድማ እቶም ሑቲ እቶም ሸዓ ዝበሃሉ እመንቲ ምስልምና እናተዳኸሙ ይኸዱ ኣለዉ ኢራን ድማ ክትረም ስለትኽእል ሱኒ ድማ ክኸቡን ጀሚሮም ኣለዉ ዝብል እዩ ቱርኩ ተበጊሱ ንቱርክን ቀጠርን ኣብ ቅድሚት ኣቐሚጡ ስዑድያ ናቦም ገፃ ትኸይዳ ኣላ ካልኦት ሃገራት በዓል ግብፂ ድማ ናብኦም እናኸዱ ክኸቡን ጀሚሮም ኣለዉ ስለዚ ነዚ ናይ ሱኒ ኣክሰስ ዝብሎ እሱ ንዕኡ ንምብዳሕ ሓድሽ ኣላያንስ ከቆም እየ ኢሉ ኣሎ እቲ ኣላያንስ ወይ እውን እቲ መሻርክቲ ዝብሎ ዘሎ ድማ መነመን ዘለዎ ኢሉ ካብ ህንዲ ዝብገስ ኣብ መፅሓፍ ኣስቴር ኣብ ቅዱስ መፅሓፍ ሰፊሩ ዘሎ ካብ ህንዲ ክሳብ ኩሽ ዝብል ናብ ኢትዮጵያ ብኡ ገይሩ ክሳብ ሜዲተራንያን ዝኸይድ እናበለ ይዛረብ ስለዚ ከም ንሪኦ ዘለና እቲ ቀንዲ ባእሲ ኣብ መንጎ ቱርክን ኢማራት እስራኤልን ወይ እውን እስራኤል ምስ ቀጠርን ምስ ቱርክን ዘለዋ ባእሲ ሕጂ ድማ ኢማራትን ስዑድያን ኣብቲ ገይ ምስ ኣተው እስራኤል ክትገብሮ ትደሊ ዘላ ኣላያንስ ንምግባር እዩ ነዚ ኣላያንስ እዚኣ ኤርትራ ኣብቲ ቀዳሞ ታርጌት ናታ ድያ ዘላ ኣይመስለንን ርግፅ ግን ኢማራት ንኤርትራ ታርጌት ጌራታ ከም ዘላ ፍሉጥ እዩ ምክንያቱ ኣብ ካልእ ቦታታት ዕድል ስለትስእን ዘላ ምናልባት ናብ ኤርትራ ገፀይ ክፍትን ክእል እየ ብብልፅግና ገይረ ብልፅግና ድማ ከምዚ ናይ ባሕሪ ገለመለ ኣለና ዝብል ኣጀንዳ ስለ ዘለዎ ንዑ ኣተሓሒዝካ ናብ ኤርትራ ገፅካ ክግበር ዝኽእል ኣሎ ዝብል እዩ ስለዚ ነዚ ኩሉ ኣተሓሒዝካ ክትሪኦ ከለካ እቲ ፕሮፓጋንዳ ናይ ብልፅግና ብሃገር ደረጃ ዝብሎ ዘሎ እውን እንተሪኢኻዮ ክትተሓሓዞ ትኽእል ኢኻ ልስን ኣብ መዓልቲ ሓደ 5 ከምዚኦም ዝገብሩ ዘለዉ እና ጉዟችን የኢትዮጵያ ፈተናዎች ናቸው። በውስብስብ መልካ ፖለቲካዊ የለውጥ ሂደት ባዳና ባንዳ በቀጠናዊ መረጋጋት ሽፍል እንዲሁም ችግሮችን የማቀጣጠል እኩይ ድርጊት ከታሪካዊ መዛግብት አንጻር ለመረመረው ከጀርባው ያለው ድብቅ ሴራ ፍንትው ብሎ ይታያል።
ስለዚህ ንግብፅን ኤርትራን ብሓደ እናተሓሓዘ እቲ ስርዓት ቀፃሊ ዝገብሮ ዘሎ ሸፈጥ ተሪኻዮ ብብዙሕ መንገዲ ክትርድኦ ትኽእል ኢኻ ኤርትራ ምስ ግብፅን ስዑድያን ቀጥታዊ ዝኾነ ርክብ ጌራ ኣላ ግን እቶም መራሕቲ ኤርትራ ኩሉ ግዜ ኣብ ጂኦፖለቲካዊ ኣናብባ ኣብ ፖለቲካውን ናይ ሽርክነታትን ኣካይዳ ብፍላይ ብዓይኒ ፖለቲካን ብዓይኒ ሴኪሪቲን ተቐዳምነት ናቶም ሴኪሪቲን ድዩ ሃገራዊ ድሕነት ስለ ዝኾነ ናይ ብሓቂ ዘዋፅኦም ስጉምቲ እዮም ዝገብሩ ንኣብነት ኣብቲ ብሎክ ስዑድያን ግብፅን ብቐረባ ምሶም ክሰርሑ ከለዉ ኤርትራ ምስ ቱርክን ምስ ቀጠርን ግን ጥንቅቕ ዝበለ ዲፕሎማሲዮም ዝኽተሉ ዘሎ ዋላ እኳ ኣብ ሓደ ብሎክ ከም ዘለዉ ብዝሰፍሐ መልክዕ ይዝረብ እንተሎ ስለዚ ኤርትራ ትገብሮ ዘላ ኣካይዳ ኣብ ቀጥታዊ ዓይኒ ናይ እስራኤል ንክትኣቱ ኣይትደልን እያ ዘላ ግን ፈትያ ከይፈትወት እስራኤል ኤርትራ ኣብ ዓይኒ እስራኤል እያ ኩሉ ግዜ ስለምንታይ እቲ ኢማራት ዝበሃል ዳርጋ ሙሉእ ብምሉእ እስራኤል ይዝወር ዘሎ ክትብሎ ትኽእል ኢኻ ሕጂ ኣብዚ ካልእ አርቲክል ለንቀነ ክዘውርቀኒ ያላ ምሱ ከነተሓዞ ምንታን በወታደራዊና ዲፕሎማሲያዊ መንገድ ልትዘጋ እንደምትችል ማስጠንቀቋን ዘ ናሽናል ዘገበ። በህዳሴ ግድብ ውዝግብ ላይ ስምምነት መድረስ ከተቻለ ግብጽ የኢትዮጵያን የቀይ ባህር ተጠቃሚነት ለመደገፍ ዝግጁ መሆኗን የገለጸችው ግብጽ ያቀረበችውን የድርድር ሐሳብ ኢትዮጵያ የማትቀበል ከሆነ ግን ቀይ ባህርን እንዳትጠቀም በወታደራዊና ዲፕሎማሲያዊ ኢትዮጵያ ዘለዋ ናይ ማይ ክርክር እንተላሕሊሑ ንኢትዮጵያ ኣብ ቀይሕ ባሕሪ ኣፍ ደገ ንምርካብ ንምድጋፍ ድልውቱ ምዃና ገሊጻ ግብጽ ምስ ኣፍሪካውያን መሓዙት ብምዃን አዲስ አበባ ካብቲ ናይ ማይ ክርክር ተዓጻጻፋይነት እንተርያ ኢትዮጵያ ኣብ ቀይሕ ባሕሪ ኣፍ ደገ ንኽትረክብ ክትሕግዝ ድልውቱ ምዃና ኣብ ካይሮ ዝርከቡ ምንጭታት ንዘ ናሽናል ዝተባሃለት ማዕከን ዜና ሓቢሮም ኣለዉ እዚ ሓሳብ ዝሓለፈ ሰሙን ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ከም ዝቐረበሉ ድማ እቶም ምንጭታት ገሊጾም እቲ ውሳነ ናብ ዋሽንግተን እውን ተላኢኹ እዩ ፕሬዚደንት ኣሜሪካ ዶናልድ ትራምፕ ኢትዮጵያ ኣብ ቀንዲ ዋሕዚ ሩባ ናይል ግድብ ካብ እትሃነፅ ንድሓር ኣብ መንጎ ክልተን ሃገራት ተፈጢሩ ዘሎ ናይ 10 ዓመት ክርክር ንምትዕራቕ ድሌት ከም ዘለዎ ገሊጹ ነይሩ እቲ ግብጽ ናብ ቀዳማይ ሚኒስትር ኢትዮጵያ ዝለኣኸቶ ብዛዕባ ኣፍ ደገ ባሕሪ ዝጥምት መልእኽቲ ሓደ ሕቡእ መጠንቀቂ ባር እዚ አርቲክል እዚኣ ብብዙሕ መንገዲ ነው እዚኣ ኣይኮነትን ንቐፅል ንእሽተይ ከሪአኩም እዚኣ ኣይኮነት አርቲክል ኣብ ዝሓለፈ ሪና ነርና ግን ሓድሽ ሓበሬታ ድማ ብዛዕባ ወፂኡ ስለ ዘሎ ክንሪኦ ክንፍትን ኢና እንታይ እሱ ግብጽ ንስዑድያ ክትሕግዞ ወይ እውን where is it? This is I think is this no give me a second كدليلكم يا تارتي ክፍፋል ንኽህሉ ዘገድድ ሕጋዊ ውዕል ንኽትፍርም ንዓመታት اوكي እዚኣ አርቲክል እዚኣ በብዙሕ መንገዲ ክትዝረብን ኮለል ከብልዋን ሪናን ሰሚዕናን ኣለና ስለዚ እምበርዶ ንምዃኑ ሓቅነት ኣለዎ እዩ ሕጂ ነዚ ፈላሊኻ ኣስተውዒልካ ምርኣይ ኣገዳሲ ምክንያቱ ኣብዚ ጉዳይ እዚ ንኤርትራ ጎል ንምእታ ወይ እውን ነቲ መንፈስ ናይ ኤርትራውያን ንምትንካፍ ዝፃወትዎ ፀወታ እውን ኣሎ መጀመርያ እዛ አርቲክል እዚኣ እንድሕሪ ፅቡቅ ጌርና አንቢብናያ ፅቡቅ ጌረ ክገልፀልኩም ነቲ ኦዲየንስ ናተይ ፅቡቅ ጌረ ከብርሃሉ እየ ዝደሊ ምክንያቱ እቲ አርቲክል መጀመርያ ደ ናሽናል ማለት ናይ ኢማራት ሚድያ እዩ ምስ መንግስቲ ድማ ምትእሳር ዘለዎ እዩ ምክንያቱ ኣብ ትሕቲ እቲ ናይ ሶቨሬን ፋንድ ናይ ኢማራት ብኡ ፋንድ ዝኸውን እዩ ስለዚ እቲ ናራቲቭ ናቱ ኩሉ ግዜ ኣብ መንጎ ኤርትራን ኢትዮጵያን ዘሎ ፀገም ንምጉላሕ እዮም ዝጥቀምሉ ንምግዳድ እዮም ዝጥቀምሉ እዚ ፅቡቅ ጌርና ክነስተውዕለሉ ኣለና ግብፂ ድማ ሪጀክት ጌራታ ነዚ ክሌም እዚ ዘረባ እዚ ግብፂ ነፂጋታ ዋላ እውን እቲ አርቲክል እንተሰሚዕካዮ እንተንቢብካዮ ግን ከየንበበ እቶም ናይ ብልፅግና ካድረታት ርእሶም ትክክል ስለዘይሰርሕ ጥራይ ዝብል ምክንያቱ እቲ አርቲክል ተንቢብካዮ መጀመርያ ኢትዮጵያ ግብፂ ብሽሞም ትጠቕሶም ፅልዋናታ ኣብ ሶማልያ ኣብ ጅቡቲ ኣብ ሱዳን ከም ዘለዋ ምስኣቶም ድማ ከተሸምግሎም ትኽእል እያ ግን ቅድመ ኩነት ድማ ኣለዋ ናይ ኮመርሻል ኣክሰስ ወይ ናይ ንግዲ ኣክሰስ ናይ ኣፍደገ ባሕሪ ንምሃቦም እምበር ሓይሊ ባሕሪ ንክሃንፁ ክንሕግዞም ኢና ኣይበለትን ጠቕላላ ኣይበለትን እንዲ ኣብዛ ርሲ እዚ ምሳና ዘተሓዝ ነገር የብሉን ኢላ ግብፂ ኪኑ እንተሓለፍካ ግን ዋላ ግብፂ ከም እንተበለት ብግልፂ ስትገብረላ እንዲያ ኢትዮጵያ እኮ ብኬንያ ትጥቀማላ ከምኡ ብጅቡቲ ትጥቀማላ ስለዚ ሓይሊ ባሕሪ ዳዩቲ ዘይድለ ዘሎ እምበር ኣብ ደገ ባሕሪ ንምጥቃም ዝኽልክለካ ኣካል እኮ የለን ዝኽልክሎ ኣካል እውን የለን ስለዚ ልኩሉ ግን እንታይ ኢሎም የጠንቅቑ ኣለው መብዛሕቶም ዘይጥንቀቑ ቶም ናይ ብልፅግና ካድረታት ንኤርትራውያን ከቆጥዑ ስለ ዝደልዩ እምበር እንታይ ኢሎም ኣለው ኢምፕሊሲት ዋርኒንግ ንፁር ዝኾነ መጠንቀቕታ ኢጅፕት ኩድ ሌቨሬጅ ኢንፍሉዌንስ ኢን ሱዳን ሶማሊያ ጅቡቲ ኤንድ ኤሪትሪያ ማለት እዩ to block Ethiopia's access if the offer is rejected ስለዚ ንኢትዮጵያ ግን በቲ ዘለና ፅልዋ
ምስ ግብፂ ምስ ሱዳን ምስ ጅቡቲ ምስ ሶማልያ እንኮላይ ምስ ኤርትራ ብዘለና ዝምድና ጌርና ክንሓንቀኩም ንኽእል ኢና ይብሉ ኣሎ እዚ ዘረባ ስለተዛረቦ እምበር ተግባሮምኩም እዩ ኩሉ እቲ ዝገብርዎ ዘሎ ዝምድና ንዑ ንምትግባር እዩ ዝግበር ዘሎ እዩ ዝበሃል ስለዚ ብልፅግና ኩሉ እቲ ዝገብሮ ሸፈጥን ሓሶትን ዘዋፅኦምን ኣይኮነን ምክንያቱ እቲ ኣካይዳ ንሪኦ ዘለና ዳርጋ ንፁር ዝኾነ ኩነታት እዩ ግብፂ ምስ ብዙሓት ሃገራት ኣብ ቀርኒ ኣፍሪካ ብቐረባ ትሰርሕ ኣላ እሱ ጥራይ ግን ኣይኮነትን ነተን ናይ ቀርኒ ኣፍሪካ ሃገራት ምስኣተን ምትእስሳር ዘለዎ ሃገራት እውን ብቐረባ ትሰርሕ ኣላ እዚ ማለት እንታይ ማለት እዩ ግብፂ እቲ ኣብ መንጎ እዚኦም ክልተ ሃገራት ዘሎ ኩነታት ኣብ መንጎ ኢትዮጵያን ግብፅን ዘሎ ዘይምትእስሳር ቀዳሞት ክንረብሓሉ ዘለና ንሕና ኤርትራውያንና ኣብ ፖለቲካ ድማ ስሱዕ ክትከውን ኣለካ መብዛሕትኡ ናይ ኤርትራውያን እንታይ ዝብል ስምዒት ኣለና ኩልና ይብልኒ ብዙሓት ኤርትራውያን ግን ኤርትራ ስስዕቲ ይኮነት መርሕነት ናይ ኤርትራ ስሱዕ ኣይኮነን እዚ ድማ ኣገለገሊኡ ኣነ ይቃወመ እየ ስለምንታይ ሓደ ግዜ ሃገራዊ ረብሓና ጥራይ ከገድሰና ኣለዎ ንሕና ጥራይ ክንረብሓሉ ንኽእል መንገዲ ክንፈጥር ኣለና ምናልባት ብዞባ ደረጃ ክትሓስብ ከለኻ ፅቡቕ ኣተሓሳስባ ኣይኮነን ግን ኣዝዮም ስሱዓት ዝኾኑ መራሕቲ ኣብ ዙርያና ኣለዉ ስለዚ ንሳቶም ንነፍሶ ከፍ ዕድል ንኤርትራ ኣብ ጉድጓድ ክእትዋ እዮም ዝደልዩ ብዋጋ ኤርትራ ኣብ ዋጋ ዕዳጋ ንኤርትራ ኣብ ካርድ ገይሮም በኣ ዲስከስ ዝገብሩ እዮም ስለዚ ኤርትራ ንከምዚኦም ዓይነት ፀላእቲ እናሃለዋ ብዞባ ጥራይ ክትሓስብ ከየዋፅኣ ድዩ ንሓዋሩ ብኸመይ መንገዲ ክንቀፅል ንኽእል እዚ ንበይኑ ኣርስቲ እዩ ብሓፈሻ ኣብ መንጎ ግብፅን ኤርትራን ዘሎ ኣብ መንጎ ግብፅን ኢትዮጵያን ዘሎ ብቐሊሉ ክፍታሕ ዘይክእል ሽግር ኤርትራ ክትጥቀመሉ ኣለዋ ክትዓርቆም ኣይኮንን ዘለዎ ኤርትራ ክትጥቀመሉ ጥራይ ዘለዎ ብዙሓት ሃገራት ንኣሽትኩም እየን ዝገብራ ስለዚ እቲ ባእሲ ንሕና ኣይኮንና ነበግሶ ብሰንኪና ኣይኮኑ ዝባእሱ ዘሎ ኣብ መንጎ ክልቲኦም ባእሲ ኣሎ ስለዚ እቲ ብልፅግና ኣንፃርና ኣብ ዝብገሰሉ ዘሎ ምስ ግብፂ ዘለና ምትእስሳር ድማ እናሓየለ ክኸይድ ክኽእል ኣሎ ለንቀነ ኣብዚ ጉዳይ እዚ ኣብ ድሕሪት እውን ክዛረበ ግብፂ ኣብ ልዕሊ ኤርትራውያን ትገብሮ ዘላ ዝብል ኣርስቲ በዚ መልክዕ ዝርእይዎ ብዙሓት ኣለዉ ንበይኑ ክርዮ ዝሰጥ ኣርስቲ እዚ ምክንያቱ ኣገዳስነት ስለ ዘለዎ ስለምንታይ ሓን ኣብዚ ወላ ኣብዚኣ ክጠቕሳ ክፍትን እየ ብከዝ ኣብ ካልእ ግዜ እውን ስለተዛረብ ኩሉ ግብፅን ኢትዮጵያን ኣብ ምትፍናን ኣለዋ ወይ እውን ዓብዪ ረፅሚ ኣለወን ስደተኛታት ናይ ኤርትራ ድማ ኣብ ኢትዮጵያን ኣብ ግብፅን ኣለዉ ኣብ ክልቲኡ ኣለዉ ኦኬ ኣብ ግብፂ ድማ ካብ ኤርትራውያን ኣፀቢቖም ዝበፅሑ ሱዳናውያን ኣለዉ ካልኦት ዜጋታት እውን ኣለዉ ወላ ኢትዮጵያውያን ኣለዉ ስለዚ እቲ ግፋ ዝግበር ዘሎ ግፋ ብመን እዩ ዝግበር ዘሎ ክንብል ኣለና ብመንግስቲ ግብፂ እዩ ዝግበር ዘሎ ብመንግስቲ ግብፂ ኣብ ውሽጣ ንዘለዉ ዜጋ ስደተኛታት ተኣስር ኣላ ኣሜሪካ ኣይስ ዝበሃል ኣምፅኡ ኣብ ውሽጡ ንዘሎ ስደተኛታት ይኣስር ኣሎ ስለዚ እቶም ስደተኛታት ኤርትራውያን ኣብ ልዕሊኦም ዝወርዱ ዘሎ ግፍዒ ንሕና ክንቃወሞ ኣንፃሩ ደው ክንብል ግዴታና እዩ ክንከላኸለሎም ከም ዜጋታት ናይ ኤርትራ ማለት እዩ ግን መንግስቲ ኤርትራ ይኹን ካልእ መንግስቲ ናይ ኣፍሪካ ንግብፃውያን ኣብ ዓዶም እንታይ ይገብሩ ከገድዶም ኣይክእልን እዩ እዚ እንታይ ዝበሃል ናን ኢንተርፌረንስ ኣብ ፖለቲካ ናይ ካልኦት ኢትካ ክትእትዩ ትኽእል ኢኻ ስለዚ ኣብዚኣ ሓንቲ ነገር ኣብ ቦታ ኣይኮነትን ግን ንእሽተይ ካብታ ርእሲ ኣውፅአ ክእትዋ ስለ ዘለኹ እየ ምክንያቱ ለንቀነ ርሱን ዝኾነ ፖለቲካ ምስቲ ፖለቲካናትናን ምስቲ ዘሎ ኩነታትን እየተሓሓዝዎ ስለ ዘለዉ እቲ ሰብ ድማ ክበርሃሉ ስለ ዝደሊ እዚኣ መስምዕዋ ኣጋጣሚ ክቡር ፕረዚደንት ኢሳያስ ኣፈወርቂ እዚ ስራሕ ኣይኮነን እዚ ፅላል እዩ ሓደ መዓልቲ እዚ ሃገራዊ ዘሎ ፈደሽደሽ ክብል ይኽእል እዩ ሃደሽደሽ ክብል ይኽእል እዩ ንሕና ጥራይ ክንሕልወኩም ንስኹም እንድሕር ዘይትሕልውና ኮይንኩም ትርጉም የብሉን ኣብ ግብፂ ዘለዉ ሰባት ድምፂ ክትኮኖም ግዴታኻ እዩ ሃገርና መርሓኻ ንመን ዳኻ ትመርሕ ኣብ ኤርትራ ዘሎ ህንፃ የለ ገለ የለ ኮፍ ኢላ ኣብ ደገ ዘሎ እናተጨብጨበ ስቕ እንታይ ክትገብረልና ኢኻ ዓዲ ትገይሽ እንታይ ክትገብረልና ዓዲ ትገይሽ ኢጅፕቲ ኸይደ ሩስያ ኸይደ ግብፂ ኸይደ ኢታሊ ኸይደ እንታይ ክትገብረልና ንዓና ገለ ነገር ክወተር ኣለካ ኣብ ግብፂ እናጠፉስ ዓዲ እታ የኽብረኩም እየ ትብለና እታ ምሳኹም ኣለኹ ኣብ ጎንኹም ትብል ግብፂ ናትካ ኤርትራውያን ስደተኛ እናገፍዓቶም ዓገብ ክትብል ዘይትኽእል ጠጠው ክተብሎ ዘይትኽእል በቃ ንሕና ኣብ ዓዲ ሰላም ዘለዉ ጥራይ ዘገድሱኻ ባጀት ጥራይ ዘገድሰካ ኣብ ደገ ዘሎ ሰብ ባጀት ስለ ዘብል ወይ ድማ ነቶም ተቃውምቲ ስለ ዝሕዞም ንረብሓኻ ጥራይኻ ትቐርበና ማለት እዩ ሎሚ ነወዳት እንድሕር ትጓሰስዎም ሃልዮም ዝተጋሰ
حجي إذا ما نسي أنا فلتاني بغرباجن كبور بريزنت هاجري ترايلو سلادي زارب I think هاجراو مخانو كابكت جنزاب تخل مغنياتو بتحاد وجن زلون تايلو كم زارب نفلتينا تالاي دما نمان نمسك قلت صديس دلي إذا حجي زقاتم زلو كنا تات نبزحات يرتروني تنكفومي أتزقم أتي نزوم بفلا نزوم نعيشتو كنت صرفوا من كتكونوا نوم ترى زي كونس كتردوم يزلا كازب الأمنة علناني انتهينا غنا ردوم زلنا مجمريا هاجرات وشتاو قداينات نعاني زملكات سلازي إيرترا فليتي كونتن إيرترا نورمال هاجريا نابنت إيرترا أو وشتاو قدايناتا كالوتنا يوصل حالتات كأتواد نفرننا ويونا نصارونك على سالنا إيرترا تحمق تتصبغ يقاقيو تخكل يهلو أو وشتا عدو لولاونات كلوهم كخلالو لولاو هاجرز بعد ما كويس بقى قبت دماكم يا لولاونات هلوها حجي نزيقاتات ناتكا حماق يقاطو ما منترلو انت خاطب زلك زيقاتات ناتي انك قابع لزيقاتاتي كحتتي لك بتحتي عويلك يكون كان زربزي اسيلك ابز ملكوتا كل دبدا بخصف تغليقه بالعلم ازي خاكت الجهار تجمير كاغن منقس قبسي قبل عليه تراينز قبرو زلو تطو قبل له اندعري له منقس يرترا دن قبس انت كتب ليها من البات كنت قبرو ديت قبرو يكون يا تدري تم سدتنيات ابزلو سدوم كيري يغيدو انت قبري ما بزكو فيلم زلو يبلو كم دونالد ترامب سوماليان قحافيا نبعدهم يخيدو زبل زلو سدتنيات كا وسدهم كبلو يخلو يم يرترا حجيت عتو كن منقس يرترا نتوم سدتنيات ناو كمصو منقس يرترا دي انبك بل زغل ويستوم سدتنيات انبخ بل زغلو بعد خاتم لسا نفسه كيف يرترا زمن لسا مبزح سد سدتنيا نبعدكم لسا يدلني يرتراوي سلمتاي ندقه خيس لازدلي ابي اوروبانا امريكان خيس لازدلم نبعدو تملس ندري لهم ولا منقس يرترا نعتملس أنا ونافك إلى الكالون تيري لو كمل سايد لني سلازي منقس إيرترا أنت تزاريبو أتكمل تزخل قداي كاتا سعر لك جبسي منقس إيرترا كم يتكبروا سلازي بالو بقى قريفنا يلا نايبلني منقس جبسي خلاص زغل كم توم كالوت منقسات زبلوين تدري اللي خاو تقبل لهم زي قاتات كوسد اللي يزول زوم سدتنياتات بزي حمل سلة تبزلا وصدم ياتول شعو توم سدتنياتات أوزلو كده نعدهم كنت رزاكم هناك بلوين are they going to be happy فوقسات كونو ديم بتي نيرترا خملسو سلازي منقس إيرتراون بزع نقرات الله عويل كايزر ربني يقول منقس إيرترا ندوم زي قاتات يدك تولم تدلي ونساقم يدمت مجمرياتهم سباتكم اللي سيدلينيهم ساقم يكون كالاي دما أبوشت أو بوليتيكا نهاجرات دما إيرترا إذا خطوتي تدخلنا فلا دما إيرترا نشتي هاجريا مستكالي جلس أجمعات سلازي نمنقس إيرترا نمكل خال ويون نمنقس إيرترا نابسط كلمة موسادة يكون كوزارف زال لغزة بوليتيكا نعلم بخمي خيط إيرترا ما كم حنت نشتي هاجر أنت كتجبر تخلع كم زو كنتات أستوعب إن مرأي قداسي بتاعت مجار جاجن دبدبك صحفت خلي إيرترا زي قطعت ناتي كم ذكر يتاي سمع له بستخالة مثلا جبل نزجبرو جيجان نزجبرو كنت أسروهم تخليهم جن سبعة مسألاتهم كيف دولكم كتبل تخلع إلى هون كتلو تخلع I don't know فزي إذا نجارات زي أستوعبنا أنت رانا يو زبالة أي معناته نبي حد قيمتا نبي حد حرق عن سلازر زلوا زي قداي زي ما بفلاي أنا مزيا قداي تعايزة زم صحوا بوليتيكا نيكرنا أفريقيا أكبد مدرح بزلوا له مسجبت صبغ زمدنا لنا إذا ناي ستة تنياتات من يجمعوا حلو قبل عليه تران سأجمع يقاتهم كم زلوا سمعي يعني أبجبت سبعة لني كبيد كم زلوا تكونات فليتة بفلاي عندك كنستي يوستوان كم زلوا سمعي يعني فلازم بخمي يعني نتكونات بتنكاقي من قصة جبت خي كنا نكاوي قال قبل عليه ستة تنياتات تخكلنيا مكتتال كجبر جبت دما إيرترا جديدة زي كونس أبناي مثل ستة تنياتات زفرمت هجر ناي جنيفا ناي فيينا كونفنشن زفرمت سلازغونت نستة تنياتات زأكل كبر كتبي جبا إلى تزاري بالله إذن مسجو بوليتيكا تهايسكا جبت مسانا شركة الناس لزلوا لومي كان جددان خلينا زبل زربا تنكاغي ليو نتي نجر أسفح بيل كان ترى خايو زبالة زخيني سمعني كابناتي زفلا ريتو كل وكم سلازغل دروب جبروا نملا سابت قداينا بحري جبسي مزي بلصقنا زبلو زلو قداي مالتي بلصقنا جبسني إيرترا بحد خوينن يبزبصون له يبلالو جبس دما مستمس إثيوبيا زلو كنتات أمريكا دونالد ترامب كشمغلوم يدليلو سلازي إذا أرتيكل وصي لهم زجهروا له زلو حاده حسوتي بمستير ركب أيتخايدن إذا دبدو إذا حبريتها زبلو زلو جبتي كونينا طلع ولا ون أنت تقاتي من يروجن بواجانا إيرترا كشكب دليل اللخو بواجانا جبتي بواجانا سوماليا جيرسي نزقو داينا مايك فتح دليل اللخو أيكون زبلتي أنا زمد الناس لزلنا بتزمد الناجيرة إثيوبيا
ናይ ሰላማዊ ኣጠቃቅማ ናይ ባሕሪ ኣክሰስ ንክትረክብ ክሕግዝ ዝኽእል እያ ትብል ዘላ ንግብፂ ንምሽምጋል ወይ ናይ ግብፂ ኣምባሳደር ንምዃን ኣይኮነን ብጌጋ እቶም ብልፅግና ንኤርትራውያን ኣንጻር ግብፂ ከሰልፍዎ ዝገብርዎ ዘሎ ፕሮፓጋንዳ እዩ ምስኡ ኣተሓሒዝካ ድማ እዛ ሕጂ ኤርትራውያን ኣብ ግብፂ ዝኾንዎ ዘለዎ ዝብል ዘለውን ፈላሊና ኣስተውዒልና ክንርዮ ስለንደሊ እዚ ከዓ ኩሉ ነገር ምስቲ ጂኦፖለቲካ ኣተሓሒዝካ ኣካል ፀገም ከይንኸይድ እውን ጥንቃቄ ከድልየና እዩ ናው ንመለስ ኣብቲ ጉዳይ ዝግበር ዘሎ ብልፅግና እቲ ጉዳይ ናይ سعودية ግብፂ ኤርትራ ቀርኒ ኣፍሪካ ዘሎ ኩሉ ኩነታት ተሪኻዮ ኤርትራ ዌል ፖዚሽን ዳላ ኣብዚ ጉዳይ እዚ ወላ እኳ እቲ ብልፅግና ንኤርትራ ምስ ካልኦት ተሸራሪኹ ንኤርትራ እገዳ ንክገብረላ ወይ እውን ኤርትራ ፀገም ንከጋጥማ ይፅዕር እንተሎ ኤርትራ ግን ነቲ ኩነታት እቲ ኣብ ዝበለፀ መድረክ ኣብፂሓተላ ምክንያቱ እቲ ቀርኒ ኣፍሪካ ምስቲ ናይ ጋልፍ ዝበሃል ዘሎ ናይ ማእከላይ ምብራቅ ዘሎ ባእሲ ተኣሳሲሩ ኣሎ እታ እንኮ ኣብዚ ጉዳይ እዚ ዌል ፖዚሽንድ ፍንትቲላ መንገዳ ሒዛ ትኸይድ ዘላ ሃገር ኤርትራ እያ ስለዚ ኣብ ዘየድልየና ጉዳይ ኣቲና ዋላ እኳ ኤርትራውያን ስደተኛታት ይህረሙን ፀገም የጋጥሞም ተሎ ብቐጥታ ምስቲ ፖለቲካ ምስ ጂኦፖለቲካ ተሓሒዝካ ክረአ ዝኽእል ኣይኮነን ብልፅግና እዩ ኣብቲ ዲቕ ዝበለ ሽግራት እዩ ዘሎ መዋፅኦ ድማ ይፍጠረሉ መዋፅኦ ክፈጥረሉ ኣይፈጥረሉን ካላርስ እዩ ካብዚ ቀፂልና toward sustaining stability in Ethiopia. It would be remiss of me if I didn't ask you what your reading is, what your latest report or cable report is regarding the tensions that are rising in the north with Tigray, with Eritrea. I wanted to use this as a segue to move to what your reading is regarding the implementation of the Pretoria Agreement, or whether or not you believe the Pretoria Agreement is still achievable, because that would indirectly contribute to the growth and development of the job creation narrative that you just said. So without that, what is your reading of the current tension in the north, the Pretoria Agreement? I know I'm jumping up. እዚ ትሪእዎ ዘለኹም ምክትል ናይ ኣምባሳደር ናይ ዩናይትድ ኪንግደም ኣብ ኢትዮጵያ እዩ ብብዙሕ መንገዲ ብሕፅር ዝበለት ሓንቲ ሓፃር መልሲ ናቱ ክበኩም እየ ብዛዕባ ቀርኒ ኣፍሪካ ዘሎ መረዳዳ ነዚያ ጥራይ ምንስማዕ ድሕሪኡ ናብቲ ሰፊሕ ክንኸል ንፍንኽእል Our core goal here is to support stability in Somalia, and we think that that unilaterally recognising Somaliland would not be supportive of that goal. We strongly encourage and we are supporting dialogue between Mogadishu and Hargeisa, because as I said in multiple answers to questions, peaceful solutions to these problems are ultimately what is going to support the objectives of the Somalilanders, the Somalis, and Ethiopia. ከም ትሪእዎ ዘለኹም ሓንቲ ካብቶም ነዚ ናይ ሶማሊላንድ ኣጀንዳ ብብልፅግና ብብዙሕ መንገዲ ትልመን ዝነበረት ሃገር ብብልፅግና ጥራይ ዘይኮነስ ብኢማራት ከምኡውን ብእስራኤል ፀቕጢ ዝግበረላ ሃገር ልዕሊ ኩሉ ድማ ናታ ኣጀንዳ እውን ስለ ዝኾነ ንሶማሊላንድ ኣፍልጦ ክትህብ ትኽእል እያ ተባሂላ ትጥርጠር ሃገር ዩኬ እያ ዓባይ ብሪጣንያ እያ እንተኾነ ዓባይ ብሪጣንያ ኣብ ጉዳይ ናይ ሶማሊላንድ ንሶማሊላንድ ኣፍልጦ ምሃብ ትርጉም ዘለዎ ኣይኮነን ነቲ ዞባዊ ሰላምን ርቃትን ድማ ሓጋዚ ይኮነን ይብላ ኣሎ ስለዚ እንታይ ማለት እዩ ሓንቲ ካብተን ኣብ ጉዳይ ናይ በርበራ ምስ ኢማራት ብቐረባ ትሰርሓላ ንሶማሊላንድ ኣፍልጦ ክትባ ትኽእል እያ ቀደም እውን ገዛኢት ናታ ዝነበረት ዩኬ እያ ዝበሃል ዘሎ ኣፍልጦ ክንባ ኣይኮናን ወላ እውን እቲ ኣፍልጦ ምሃብ ንባዕሉ ጥቕሚ ዘለዎ ኮይኑ ስለ ዘይስምዓና ኣብ መንጎ ሃርጌሳን መቃዲሾን ዘሎ ጉዳይ ብሰላማዊ መንገዲ ንክፍታሕ ክንፅዕር ኣለና እዮም ዝብሉ ዘሎ ንብልፅግና ድማ ናይ ፈረንሳ ኣምባሳደር ይኹን ናይ ዩኬ ኣምባሳደር ይኹን ኣብ ኩሉ ይነግርዎ ኣለዉ ትኸዶ ዘለኻ ጌጋ እዩ ኩናት ናብ ትግራይ ትገብሮ ዘለኻ ናብ ሰሜን ትገብሮ ዘለኻ ዕግርግር ጥቕሚ የብሉን ነቲ ሃገር መሊሱ እዩ ዝደቕሳ ዘሎ ስለዚ እንተገደፍካዮ ዝሓሸ እዩ እዮም ዝብልዎ ዘለዉ ግን ከምዚ ክሰምዑ ዝደልዩ መራሕቲ ኣይኮኑን ዘሎ ኣብ ኢትዮጵያ ኣብ ዝዋን እዚ ናው ዩኬ ብትኽክል ብቑኑዕ ልቢ ከምኡ ክትገብር ትፅዕራላ ንኽብል ይኸብደኒ ንዓይ ዩኬ ብጣዕሚ ግሕምጥና ዘለዎ ፖለቲካ ሸፈጥ ዘለዋ እያ ብደገ ትዛረቦም ብውሽጢ ትሰርሖም ኩሉ ተገራጫዊ ነገራት ኣለዎ ወላ ኣብ ዩናይትድ ኔሽንስ ብብዙሕ ግዜ ኣብ ደገ ሃገራት ኣፍሪካ ይኹኑ ኤስያውያን ቦታን ክወሃበን ኣለዎ ትብል ኣብ ታሕቲ ኩሉ ግዜ ካብተን ብግምጣሉ ዝሰርሓ ሃገራት ምዃና እያ ትንገር ሕጂ ብዚ እንተሪኢኹሞ ንኩናት ናይ ብልፅግና ወይ እውን ነዚ ናይ ኣፍ ደገ ባሕሪ ኢሎም ዘጉርዕዎ ዘለዉ ብሰላማዊ መንገዲ ክትረኽቡ ትኽእሉ ኢኹም ብሓይሊ ግን ዝኸውን ኣይኮነን ዝብል ምኽሪ ዝወሃቦም
Seen Foreign Minister Gideon's letter to his Eritrean counterpart before the African Union summit, raising concern about tensions. We've seen the build-up of troops on the border with Tigray, and we are clear, and our partners are clear, that any return to conflict would be devastating. It would devastate all of our ambitions for this country and the government's objectives in this country. Because the biggest thing that British businesses raise with me when I ask about their interest in investing in Ethiopia is conflict. They want to know that they can invest without the risk that their factories, that their investments. بحفشة እንድሕር ብልጽግና ናይ ብሓቂ ናይ ቁጠባ ባህጊ ኣለዎ ኮይኑ ዩኬ ዓብዪ ብዙሕ ኢንቨስትመንታት እዩ ዘለዎ ኣብዚ ንቁጠባ ናይ ኢትዮጵያ ድማ ክትሕግዝ ትደሊ ሃገር እያ ስለዚ ብልጽግና ናይ ብሓቂ ናይ ቁጠባ መደብ ዘለዎ እንድሕር ኮይኑ ኩናትን ወረ ኩናትን ከወግድ ክኽእል ኣሎ ብርግፅ ሪኢና ኣለና እቲ ደብዳቤ ናይ ሚኒስትሪ ጉዳያት ወፃኢ ናይ ኢትዮጵያ ብዛዕባ ሰራዊት ናይ ኤርትራ ዝበሎ ከም ውፅኢት ናቱ እውን ሰራዊቱ ንሰሜን ገፁ ዘንቀሳቅሱ ዘሎ ንሪኦ ንከታተሎን ኣለና እዚ ግን ዘዋፅእ ኣይኮነን እዩ ዝብል ዘሎ ክሰምዕዎ እንድሕር ክኢሎም እዚ ከምዚ ኢሉ እናሃለዎ ከሎ ናይ ምርጫ ዶ ናይ ገለዶ ዳንኪራ ዝገብርሉ ዘለው ባዕላቶም ዝብልዎ ዘለው ካስምዕዎ ራችን የገባችበት ቀውስ እጅግ በጣም አሳዛኝ ነው። ይሄ 7 ዓመታት የመከራ የስቃይ ዓመታት ናቸው ብለን እናምናለን። ለመላው ኢትዮጵያውያን አንድ መንግስት ነው የሚያስብለው ሁለት ነገሮችን ሲያሟላ ነው። የመጀመሪያው የህግ የበላይነት የምንለው በሀገሪቱ ውስጥ ሰላምና ጸጥታ እንዲሰፍን ሲያደርግ ነው። በዚህ ሀገር ውስጥ ሰላም ጸጥታ ከጠፋ አመታቶች እየነጎዱ ነው። በሁሉም አካባቢ ሰላም የሚባል ነገር ርቋል። ህዝቡም እየናፈቀ ያለው ሰላም ነው። የኢትዮጵያ ሰላም ማጣት ዋና መንስኤ የብልጽግና ፓርቲ ነው ብለን እናምናለን። መቼም ኣብዚ ምርጫ ክንሪኦ ከለና ሽማውዲ ዋላ ንምስሉይነት ይክትብለ ትኽሊኻ እትዮም ፓርቲታት ዝዛረብዎ ዘለዎ ግን ዋላ ሓንቲ ቅንጣብ ሕርኽርኽ ዘለዋ ጀስት ኮመን ሰንስ ተራ ሰብ ብዛዕባ ኢትዮጵያ ኣብዚ እዋን እዚ ክዛረቦ ዝኽእል እዩ። ኢትዮጵያ ኣብዘን ዝሓለፈ 7 ዓመት ኣብይ ኣሕመድን ብልጽግናን ዘመሓደርዋ ናይ ደልሃመት ዝኾነት ሃገርን ብዙሕ ስቃይን ሽግርን ዘለዋን ህዝቢ ኢትዮጵያ ድማ ብዙሕ ስቃይ ዘጋጥመላ ዘሎ ኢልና ኢና ንኣምን ይብሉ። እቲ ብልጽግና ካሊእ እምነቱ ግን ኣባይታ ንሪኦ ዘለና መንግስቲ ከም ቃል ክንሪኦ ከለና መንግስቲ ተልኾነቱ ክልተ ዕላማታት ይብላ ኣለዋ። ሓንቲ ካብ ቀዳማይ ሕጊ ኣልቦነት ዘይብላ ሃገር ክገብር ወይ ከዓ ብሕጊ ትእዘዝ ሃገር እዚ ማለት እዚ ድማ ሰላምን ፀጥታን ክውሕስ ክኽእል ኣሎ። ነምበር 1 ጎል ናይ ዝኾነ ይኹን መንግስቲ ተልእኾ ወይ እውን ስራሕ ሰላምን ርግኣትን ምፍጣር እዩ። ምክንያቱ መንግስቲ እንተዘይገይሩ ወካል ኣካል ክገብሮ ስለዘይክእል ሃብታም ክገብሮ ይክእል ዋላ በዓል ሓይሊ ክገብሮ ይክእል መንግስቲ ሰላምን ርግኣትን ከስፍን ክኽእል ኣሎ። እቲ ካልእ ከከም መንፋዓቱ ሰላምን ርግኣትን ግን ተቐዳማይ ተልእኾናት እዩ። ሰባት ወፊሮም ክኣትዉ ክእሉ ኣለዎም ፅቡቅ ስራሕ ኣለዎም የብሎም ካልእ ኣርሲ ከከም ብቅዓቱ ሰላምን ርግኣትን ግን ቀዳማይ ተልእኾናት እዩ። ዳትስ ዋይ ፖሊስ ዘለዎ ዳትስ ዋይ ሰራዊት ንሰራዊትን ንፖሊስን ኣብ ትሕቲ መንግስቲ ዝኾኑ ሰላምን ርግኣትን ብልጽግና ዚሮ ኣብዚ ኣየስፈነን ነታ ኣዲስ ኣበባ ከማን ብክንደይ ሸፈጥፈጥ ይሒዝዋ ዘሎ የብልጽግና ፓርቲ ነው ብለን እናምናለን። ስለዚህ እቺ ሀገር ሰላም እንድትሆን ካስፈለገ ከጠባብ ብሔረተኝነት ነፃ መውጣት ያስፈልጋል። እንደነዚህ አይነት ሁኔታዎች የሚቆሙበትን ብቸኛው መንገድ ይሄንን ጠንካራ ቅንጅት መምረጥ ሲቻል ነው ብለን እናምናለን። እነዚህ ኃይሎች ጠንካራ የተባሉ ኢህአፓና መኢአድ ሌሎችም ፓርቲዎች የተሰባሰቡት ሀገር ለማዳን ነው። ሀገሪቱ በዚህ ሁኔታ ከቀጠለች እጅግ ወደ ከፋ ቀውስ ውስጥ መግባቷ የማይቀር ነው ብለን እናምናለን። በነገራችን ላይ ከም ትሪእዎ ዘለኹም ፀገም ናይ ኢትዮጵያ ብልጽግና የለና ነው ኣምን እዩ ዝብል ዘሎ ማለት ከበድቲ ክስታት እዮም እዚኦም። ግን እዚ ሓበሬታ እዚ ናብ ብዙሕ ሰብ ክበፅሕ ይኽእል ዶ እዩ ትሕቶ ማለት ናብ ህዝቢ ኢትዮጵያ ብዓብዩ ኣብ ዓበይቲ ፕላትፎርምስ ክዝረብ ይኽእል ዶ እዩ ኣብ ሕቡእ ነገር ክገብርዎ ይኽእሉ እዮም። ብሓፈሻ ግን ፀገም ናይ ኢትዮጵያ ብልጽግና እዩ። ኢትዮጵያ ድማ በዚ ሕጂ ዘላቶ ክትቅፅል ኣይትኽእልን እያ ኢልና ንኣምን። ክትቅፅል ኣይትኽእልን እያ ትብል ግን ንሶም ጥራይ ኣይኮኑን። እዛ ዘረባ እዚኣ ብዙሓት ኢትዮጵያውያን ዓብ ስክፍት ኣለዎ። ቅድም የጠቀስኳቸውን እየመጡ ያሉ አደጋዎች ከተመለከትክ እነዚህ እየመጡ ያሉ አደጋዎች ኢትዮጵያን ወደ መበታተን የሚወስዱ አደጋዎች ናቸው። ኢትዮጵያ ወደ መበታተን ደረጃ ከደረሰች ይሄ በተለይ እኔ 1991 ላይ
1991 በፈረንጆች ሶማሌ ወደ ሆነችበት ደረጃ ላይ ከደረሰች ስቴት ሌስ ሆና የመንግስት አልባ ሆና ወደ መበታተን ደረጃ ላይ ከደረሰች እንደገና ኢትዮጵያን ማሰባሰብ ይቻላል ብዬ አላምንም። ኢትዮጵያ ወደ መተማመን ደረጃ ላይ ከደረሰች ደግሞ ብዙ አገሮች ተፈጥረው ጎን ለጎን ይኖራሉ የሚሉ ሰዎች አሉ። እኔ እሱንም አልቀበልም። እኔ የሚያስፈራኝ እቺ ሀገር ሪሊ ኢትዮጵያውያን ባለፉት 50 ዓመታት ትልልቅ ጥፋቶችን አጥፍተናል። አሁን ግን ከነዛ ሁሉ ጥፋቶች ተመልሰን አንድ ላይ ሆነን ለዚህ ይሄ ሰውዬ እያደረሰ ያለው መፍትሄ የኢትዮጵያ ሕዝብ ጋር ሆነን ተከላክለን እንታይ ዝብል ዘሎ መሲልኩም ኢትዮጵያ በዚህ ሕጂ ትኸዶ ዘላ ኩነታት በቃ በ5 ማርሻ ናብ ምብትታን ገጻያ ትኸይድ ዘላ እዩ ዝብል ዘሎ ኩሉ ትመለክዒታት ታሪኻ ንሱ ጥራይ ዘይኮነስ ብዙሓት ኣብ ዝበፅሖ መደምደምታ እዩ ብፍጥነት ናብ ጥፍኣት እያ ትኸይድ ዘላ እዛ ሃገር እዚኣ ይብላ ኣሎ። ስለዚ ኣብ 1991 ኣጋጢሙና ዝነበረ ኩነታት ወይ እውን ስርዓት ወዲቑ እቲ ሃገር ብሓዱሽ ስርዓት ክትካእ ዝኻለት ከምኡ ዝበሃል ዕድል ክህልወና ኣይኮነን ኣብዚ እዋን እዚ ዝብል ዘሎ ምክንያቱ ኣብ ልዕሊ ኣብ መንጎ እቲ ህዝቢ ዘሎ ምጉሕሓር ባእሲ ልዕሊ ኩሉ ድማ እቲ ደረጃ ናይ ብረትን ናይ ወታደራዊ ዓቕምን ናይቲ ብኣምሓራ ዲ ብትግራይ ዲ ብኦሮሞ ዲ ብካልኦት ሓይልታት ተበፂሒ ዘሎ እዚ ጉዳይ እዚ ካልኣይ ዕድል ክበና ዝኽእል ኣይኮነን። ወላ እውን ገለ ካብቶም ገለገለ ሰባት ዝኣምንዎ ጎኒ ጎኒ ኮይነን ክኸዳ ዝኽእላ ሃገራት ተፈላለየን ክህልዋየን ዝብሉ እሱ እውን ኣየጋጥምን ይብላ ኣሎ። ኦሮሚያ፣ ኣምሓራ፣ ትግራይ ከም ሃገራት ኮይነን ከምኡውን ከጋጥም ኣይክእልኒ ምክንያቱ ብዙሕ ኣብ ዶባተን ከቢድ ዝኾነ ሕቶታት ስለ ዘለዎም ነቲ ዘለዎም ዶባት ተቐቢሎም ክኸዱ ይክእሉን እዮም። ስለዚ ሃገራት ዝዋጋ ብዙሕ ግዜ ብዶባት እዮም። እዞም ክልላት ዝበሃሉ ድማ ዓብይ ናይ ዶባዊ ባእሲ ኣለዎ። ስለዚ እቲ ጉዳይ እቲ ናበይ ገፁ ክኸይድ እዩ ወላ እውን እቲ ሕገ መንግስቲ ኢሎም ዝዛረብዎ ዘሎ ሓድሽ ኮንሰፕት እዩ ንዓታቶም ዝበዝሑ ኢትዮጵያውያን ዝቕበልዎ ኣይኮኑን ማለት ህወሓት ወይ እውን ኢህደግ ዝገበሮ እዩ። እዚ እቲ ቅድሚ እዚ ሕጂ ፌደራል ሲስተም ምህላዎም እዚ ዝመስል ነይሩ እቲ ኢትዮጵያ ማእከል ዘሎ ኣዲስ ኣበባ ናይ መን ነይሩ? ሽዋ ማለት ኣምሓራ ናቶም ከም ምዃኖም እዮም ዝፈልጡ። ስለዚ እቲ ሽዋ ክልል ግዝኣት እዩ ናብ ኦሮሚያ እትዮም። ስለዚ ኩሉ እቲ ነገር ክትሪኦ ከላ ሽዋ ወሎ በጋምድር ዝብልዎ ትግራይ ዝብልዎ ሕጂ ንኣብነት ዓፋር ዝበሃል ኣይነበረ ወሎ ዝበሃል ዓብ ነይሩ ዓፋር ዝበሃል ክልል ግን ኣይነበረ ወይ እውን ዞባ ኣይነበረ። ስለዚ እቲ ሃረር ዝብልዎ ነይሩ ከምቲ ንሪኦ ዘለና ሲዳማ ዝበሃል ነይሩ ጋሞ ጎፋ ዝበሃል ነይሩ ወለጋ ጎጃም። ስለዚ ከም ንሪኦ ዘለና እቲ ክልል ኦሮሚያ ዝበሃል እዚ ሕጂ ቆይሙ ድሒሩ ቆይሙ እቲ ዝዓበየ ክልል ኮይኑ ዘሎ እሱ ክሪኤሽን ኦፍ ናይቲ ህወሓት ከምኡውን እቲ በዓል መለስ ዝገበርዎ ፌደራል ሲስተም ንሳቶም ባዕሎም ብዙሓት ተጋሩ እናሓረቑ ዝዛረብዎ እዩ ኣብዚ እዋን እዚ። ነዚ ኦሮሞ ሎሚ ክበልዓና ደልዩ ዘሎ ገበል ዝገበርናዮን ብወለጋ ዘሎም ብካልእ ዘሎም ብሓደ ሕቢርና ዓባይ ኦሮሚያ ዝሃነፅና በዓልና ኢና እምበር እዚኣቶም ሓቢሮም ኣይፈልጡን እዮም ነይሮም ቀለም እዮም ዝበሃሉ። ስለዚ ህወሓት ንኣምሓራ የዳኽማ ኣለኹ እናበለ ወይ እውን እቲ ኢሊት ናይ ትግራይ ስልጣን ዝነበረ ኣምሓራ እንተሓይሎም ክበልዑን እዮም ስለ ዝብል ዝነበረ ንኣምሓራ ንምድኻም ተባሂሉ ነቲ ሃገር ንኦሮሚያ ገበል ገይሩ ሰሪሕዎ ማለት እዩ። ውፅኢት ናቱ ድማ እዛ ሕጂ ዘለዋ እያ። ስለዚ ዳትስ ዋይ ድማ ብሰላም ጎኒ ጎኒ ከምቲ ናይ ቀደሞም ወላ ኢትዮጵያ ፈሪሳ ብሰላም ክነብሩ እዮም ዝብል ኮንሰፕት እውን ብዙሓት ዘይቅበልዎ ምክንያቱ ንነዊሕ ዓብ ርሕቀት ከይድና ስለ ዘለና ካብዛ ርእሲ ንዝብል እዩ። ካብ ቀፂልካ እዚኣ እውን ክንሰምዓ ቦ ጌርና ንሰግር የሚያጠነጥን ሂደት እንደሆነ እናምናለን። ዛሬ ላይ በሚሊዮን የሚቆጠሩ ኢትዮጵያውያን በምግብ ዋጋ መጨመር፣ በገቢ መቀነስ እና ስለ ነገ እርግጠኛ ባለመሆን እየተኙ ይነቃሉ። የዋጋ ግሽበት በድሆች ላይ ዝምተኛ ግብር ሆኗል። ብር ማሽቆልቆሉን ቀጥሏል። የወጣቶች ስራ አጥነት እየጨመረ ነው። ገበሬዎች ከማዳበሪያ ወጪዎች ጋር ይታገላሉ። ማዳበሪያ መግዛት የሚችሉትም በሰላም እጦት ምክንያት መንገዶች በመዘጋታቸው ከእርሻ ውጭ ሆነዋል። ትናንሽ ንግዶች የኮሪደር ልማት በሚል ኮስሜቲክ ፕሮጀክት እየታፈኑና እየፈረሱ ነው። ይሄ ብልጽግና ሊሆን አይችልም። ፓርቲው የብልጽግና ፓርቲ ኢኮኖሚው እያደገ መሆኑን ይነግረናል። ኢኮኖሚው ለማን ያደገው የሚለውን ጥያቄ ሁላችንም መጠየቅ አለብን። ለባለስልጣናቱና ልጆቻቸው ወይስ ለተለ እዚያ ፖለቲከኛ እዚያ ድማ ይስተራ ጥራይ ኢኻ ትብል ጌራ ትሓርሞ ዘላ ንብልፅግና ንበይኒ እዩ። ቁጠባ ናይ ኢትዮጵያ ኣብ ከቢድ ዝኾነ ዓዘቕቲ እዩ ዘሎ። ብምንታይ ንዕቅኖ ተራ ህዝቢ ኢትዮጵያዊ ከመይ ይነብር ኣሎ? እናብሮ ናቱ ኣብ ከመይ ወዲቑ ኣሎ? መንእሰያት ስራሕ ይረኽቡ ኣለዉ ዶ? ሂወቶም ከመይ ይመስል? ብጀካ ኣብ ውግን ወረ ኩናትን ዝኸድዎ ዘሎ ተራ ህዝቢ ከመይ ኣሎ? ቁጠባ ናይ ኢትዮጵያ ብ10% ክዓቢ እናበላ ዓቢ ይጀሃር ንመን?
ولا ونتقصر حق انتخونا نمني زعب زلو مني زرب حل زلو البوليتيكنياتات ندقومن نبلጽግና እንደቆምን እቶም ውሕዳት ሃብታማትን ጥራይ ዲ ወይስ ተራ ኢትዮጵያዊ ካብቲ ቁጠባ ይረብሓሉ ስለዚ እዚውን ብብዙሕ ኮዝሜቲክ ወይ ውን መቀናጀው ተገይሩሉ በለጭለጭ ዝብል ዘሎ ናይ ኮሪዶር ልምዓት ህይወት ናይ ብዙሓት ዝዘርግ ዘሎ ህይወት ናይ ብዙሓት ንኣሽቱ ትካላት ኣብ ስቃይ እቲ ዘሎ ኮንሰፕት እዩ ስለዚ ብልጽግና ዝበሃል بمسرة الإثيوبيين كبيد حرقة خوين زلوا ينابلوا يقاوموا له مچم اتي ولا كم زعين الديبيت كله مخالقة ما قريب الناس زلوا أبي أحمد جن نزيع كم يجي يروح قد فايو I don't know معناته معلتاوي جازيت أنياتات يأثر ميدياتات يأثر خمسة لين نسمى مثلا أنا عبنا نزيع دي ستاندرد زبال بزعق زي أنا أعطيتهم زي موجس صحفيو أنس أرير ترى ما بزعق زي نبر أرتيكلي مقصير ترى بزعق زي استقامة لايسنس ناتو بلصقنا كم زمان طلع يزنقر زلوا ناتو فقط كاب إثيوبيا كم استمنت عليه يزنقر زلوا لذي أدي ستاندرد بحال ناتو ميديا فقط زنبرة منت لهم ملو كمو كم حجي ناي مسرات بحال ناي كانت ناي دوتش فيلي كمو ببحادة نستقامه لايسنس ناتو يمنت اللي زلوا ديمقراطي كم زلوا هذا ما يزارب تبلصقنا غريميز بلاك زي كم زنا جبر دما زخصو زعرمو حيل دما يلن ስለዚ again እቲ ዝበሃል ዘሎ ዲሞክራሲን ካልእን እውን ኣስተውዒልና ክንሪዮን ክንሰምዖን ተኽኢልና ኣገዳሲ ኮይኑ ይስምዓኒ ንቐፅል ኣብ ትግራይ ሰራዊት ሙሉእ ጥራሕ ዘይኮነስ መላእ ህዝቢ ትግራይ ናይ ሓደ ጉጅለ ናይቲ በተሓሳስባ ጥፍሽና ገጢምዎ እዚ ኩሉ ኺሳራ ክንከፍል ዝገበረና ኣካል ንክኸውን ህዝቢ ከም ህዝቢ ካድረ ንክኸውን ملأ سراوي تجرايون حلاون نايت بوجلتي نخخون بغالع تصوي عمله ناي لكاتي تعسر الزغم تريو توم اللي بزبالة قبل الإيرترا زلوهم هو حتى إيرترا خوينا يتسمعوا مثلني ولا وناب كمزي كبيت سخونة فتان مدرخ كله نهو حد كخصت راي خاطري بلتقنا سراويتو نتجراي تيلو أمين جنرالي توم سبازياتهم سألا يوم كل اللي يقالوا له أهلا ليون جنا يكونن جبوا من جنزبيت ولا ماله من يسكوا على ماله سيزا قدسوا. إلى سوز هو زلوا عندهم تون تعيو من الأختام تعيد اليوم زبل كل شيء ترى يلو أبكيدو ول بزح جزرينا يومنا حدش نجرونا يكونن نجرمونا يكونن. كتها حزب تجراي بقالسي سألا أتخاب تجراي وسيون ناب كتماتها تبزت ملص اللوجزي نام ميديا وسيوم نحنا ناي هو حسراويتنا. فري نبقى عليه سحفرني. وإذا قد دايزي لتجراي ببلحتي بتر لوقع خبرتي وقعتي لوقع جزاءتها وحدنت على بتن أصلي ولدتاتون بحقن بسلامة من قد ኣብ ትግራይ ዘለዎ ፓርቲታት ዝበሃሉ እንታይ ዓይነት መርገፂ ከም ዘለዎም ንምፍላጥ ጥራይ ኢለ ዝገብር ዘለዎ ኩሎም ግን ንተጋሩ በዛ ዓይነት ጥራይ ክንሪዮም የብልናን ምክንያቱ ብዙሕ ካራክተር ናይ ተጋሩ ንርኢ ስለ ዘለና ሓደ ካብቲ ንሪዮ ዘለና እዚ እዩ ኣይኮነን أو بوردرات من تهلا ما تحلفونا ولا زي خيد ترجع عنده أو زو واسو نهلونا حرقة أخكال خال مسؤوليو نا تخيل يعني تقدر تحلوا زخنا نائر ترى سراويت من قصقاس تايلي زاربي تايلي زار مغنياتو نائر ترى سراويت هزي حق زنبر نتقراي مش أنق يكونه هزو نتسلا نايت مالي كنا نوقع زلنا سلا هزي نائر ترى سراويت نوقع زلنا سلا هز جور نهز قوام نائر ترى سراويت نائر ترى سراويت كلاشين نبعت وات أوزلا نبت تقرأ وات أوت الله هذي هاي تعصوني خا يزوز الله حكي هاي تعصونيهم أنا حالي كنا نتعصونيهم زوز الله نبع على سجم الله نحن ون مسير ترى خلنا رحبنا نزلنا عاوزيز جورو زلوا سرحت سي أو أنت سرحت راح نحن خدنا نبقى خدنا نبرما خدنا نبزلنا بس خدنا أنا بعلي كده ناكل تبغى تردي عنده عاوزيزي في حزبي زخون عينات زبط حنا بدل اللي يلومنا أزلك ناي ارتاح سراويت أيكونن كم تري وزلهم الترسمي أتي أب بايتا زلوا حقا أب أدي سابات بالعزل لخط رسجان أو يزلوا تفللي أما أدي سابا قينهم أم مشوت تنكر على أنا بلسجنا حصار أدمية أبا تنكر على زلوا بواقع إرترا بوليتيكا خجوبريم زفتنو أتوم نتكون تاتا بايتا زري وزلوجن كال عينات مدمدم تايزلوا سلزي أبناء تجارو إليت تنكع آخر لينايو كلهم حدا عينات كم زي كونوا ترايتا مفلاليت أتوم بلسجنا سفيرهم زلوا كابل بلسجنا نلعلي of course دموسكا زخبر لكاي حصلوا مثلا لكاي نيرترا بواقع إيرترا يوم بلسجنا كفتهم زدي زلوا بلسجنا كفكرهم دموسكو صلهم تغينوا نيرترا مليسهم كتصلهم اللهم
ممتى ما نفتح حزي ناي مرجع بورد وسانا وسينو يو قوام خطا يو مرجع بورد زوسونا جيجا منغستي ኢትዮጵያ ሪዩ አያም በል ኩለለው ካብም ፀሐየ ኩለለው ፖለቲካል መፍትሒ ፍታሕ ባይ ዘ ወይ ትሕዝው ለለኩም ካብቶም ኣብ ተከዘ ኣማይና ተሳፈፉ ንሪኦም ነርና እቶም ዘይተኣሰሩ እሶም ዝቀተልዎም ሃዲሞም ከዱ ቆልዑ መጅሙዓት እዮም አሽኑ هو እዚ ሰብ እዚ በቃ ካብ ናይ ቲክቶክ ተዛራቢ ፖለቲከኛ ይተቀይሩ በዝኾነ ሓንቲ ነገር ኣብዚያ ክበኩም ነዚያ መስምዑ ላይ እስከ ኣብዚያ ኣሎ ሓደ ብዙሕ ዓይነት ኢሊት እንዮም ዘለው انت تسعركون كله يقولوا بالقوامي للكا صمدو بالمنታይ እዩ ህዝብ ትግራይ ሓደጋ ኣለኾን ኩሉ ግዜ ናይ ታትልወና ዝምድና ሂስቶሪካሊ እንታይ ከመይ ዝበለ ፖለቲካዊ ቋሚ ዘለዎም ቶም ጽምዶ ክንፈጥረሎም እንደሊ ዘለና ወይ ክንፈጥር ዝሓቱና ዘለው ሰባት ወይ ዝሓቱና ዘለው ኢንቲቲስ ምፍላጥ የድሊ እዩ ናይ ትግራይ ናይ ኤርትራ ናይ ፖለቲካ ጽምዶ ሓደገኛ እዩ ዝብሎ ካብ ሂስቶሪካል ባክግራውንድ የዝልሃል ኤርትራ ትበሃል ከም ሃገር ክትምስረት ከላ ጀሚሩ ሰለስተ ፕሪንሲፕልስ ነሮማ ቶም ቀንዲ ፕሪንሲፕልስ በሃሉ ሓደ ማእኸል ውትድርና ምግባር እዩ ላንድ ኦፍ አስካሪስ ምግባር እዩ ካሊእ ኣብ ኤርትራ ናይ ትምህርትን ሳይንስን ከይስፋሕፋሕ ምግባር እዩ ሶ ድንቁርና ከም ቀንዲ ናይ ባዕዳዊ መግዛእቲ ፕሪንሲፕል ገይሩ ይወሲድዎ ዋናን ቁልፍን ግን ፀረ ትግራዋይነት እዩ እዚ ጣልያን እዚ ሕጂ ክመሃር ከሎ ገለ ከምዚ ክዛረብ ከሎ ሰፊሕ ዝኾነ መፅናዕቲ ዘካየደ እዩ ዝመስል حراي السودان كتقوم كلا خنتاين يرت برينسيبل كينيا كتقوم كلا خنتاين يرت برينسيبل تنزانيا كتقوم كلا غانا نيجيريا كلنا اوروبا كولونيس ينيرن هم اوروبايان هاجرات مغزاتات ينيرن سلازي ኤርትራ ላንድ ኦፍ አስከሪ ድንቁርና ብላ ብላ ሳኸንተ ተትገብር ነርካ ኤርትራ አስከሪ ኮይና ከላ ቆሎ ዲኻ ተአር ነርካ ወላ እንታይ ትገብር ነርካ ናትካ አይደንቲቲ ንባዕል እንታይ ነይራ ብትዋንቲ ንኤርትራ ቅድሚ 100 ዓመት ዝነበረ ታሪክና ተቐሰዩ ናይ ድንቁርና ዓዲ ኤርትራ ራብዓይ ክፍሊ ትምሃር ነርካ what about you ኤርትራ ራብዓይ ክፍሊ ተማሂሮም እዚ ኩሉ ትሕተ ቅርፂ ናይ ኤርትራውያን መሃኒፆሞ ያ ሓደ ኢንጂነር ሓደ ኪላ ናይ ጥልያን ይርከውን እዩ ኩሉ መንገዲ ባቡር ከተማታት ናይ አስመራ በሙሉ ብናይ ኤርትራ ረሃፅን ጉልበትን ተሰርሐ እዩ ጥልያን ኣይኮኑ ሰሪሖም ምናልባት ጥልያን መምርሒ ቦምኾኑ ድሓር ድማ ነዳቃይ እንተ ነርካ ትፈልጦ ኢኻ ነዳቃይ ሓደ ጂኦሜትራ ከም ነዳቃ ከም ሚኒ ዋላ መስኣተወካ ክልተ ገዛ መሰራሕካ ሚኒ ዋላ ዝነበረ ነዳቃይ ዝቕየር ነዳቃይ ዝነበረ ኮንትራክተር እዩ ዝቕየር ስለዚ መጀመርያ ክምህረካ ይኽእል ኸውን እዩ ካልኣይ በዓል እዚ ድሓን ሕማቅ ቃል ክንጥቀም ኣይደለና በዓል እዚ ዘይርድኦም ነገር እንታይ ኣሎ መሲልኩም ወላ እኳ ኤርትራውያን ዓስከር እንተነበሩ ተገዚኦም ስለ ዝነበረ ዓስከር እዮም ነይሮም ኤርትራውያን ግን ነቲ ናይ ጥልያን ሓይሊ ቀንዲ ጥልያን ሓያል ኮይና ኣብቲ ከባቢ ክኸውን ዝገበርዎ ኤርትራውያን እዮም ወታደራት ናይ ኤርትራ ስለ ዝነበሩ እዮም ሓንቲ ኢንተርቪው ናይ ፕሬዚደንት ኢሳያስ ኣላ እንተሰሚዕኩማ ጥልያን ንባዕሉ መግዛእቲ ነይሩ ኣብ ኤርትራ ክትብል ከቢድ ኢሉ ኣዝዮም ውሕዳት ብኢድ ዝቁፀሩ ጥልያን መፅኦም ሓያል ዝኾነ ናይ ኤርትራ ሰራዊት ብምግባር ኣብ ኤርትራ ጥራይ ዘይኮነስ ናብ ሶማልያ ናብ ሊብያ እናወሰዱ ብሓይሊ ናይ ኤርትራ መግዛእቲ ናቶም ከስፋሕፍሑ ኢሎም ስለዚ መንፈስ ናይ ኤርትራን ሓይሊ ናይ ኤርትራን ነይሩ መን ምሂርዎም ስለምንታይ ከምኡ ኮይኑ ካልእ ኣርስቲ ኮይኑ ኤርትራውያን ነዚ ክገብሩ ከለዉ እስኻ ኣበይ ነርካ ኢኻ ክትብሎ ዘለካ ወላ ሓንቲ ክገብር ኣይክእሊ ነይሩ ስለዚ ኣገይን እዚ ናትካ ኢንተሌክቹዋል ዝበሃል ዝዓሰወ ኢንፍሌትድ ዝኾነ ዘረባ ሒዞም መፅኦም ኣብ ኤርትራውያን ከፍስስዎ እዮም ዝፍትኑ ግዜ ክንቦም ኣይንኽእል ኢና نغطي الحجز بلا خاسمعوا ኤርትራ ትበሃል ሃገር ብኮሎኒ ክምስርት እንተሎ ካብ ዝቐመጦም ዓበይቲ ፕሪንሲፕልስ እዮም ንኡ ዝኾነሉ ታሪካዊ መበገሲ ኣለዎ እዩ ንኣብነት ፀረ ትግራዋይ ክኸውን ዝገበሮም መጀመርያ ግዜ ጣልያን ኣብ ታሪክ ናይ ኣውሮፓ ባዕዳዊ መግዛእቲ ኢንፋክት ካብ ሃይቲ ብፈረንሳይ ብሃይቲ ተሸነፈቶ ብዝኾነ ኮለል እንዲ ዝብል ድሕሪ 100 ዓመታት ሃገራት ኤርትራ ናይ 30 ዓመት ተቃሊሳ حدش هاجر حدش منجست زلوا نفسه زي ما حدر زغل هاجريو نزخون يكون هاجر كورة يدلين نزمات صدمة كم بركخ زوعلن زحدرن زلوا شون كل الجديفكا مسمار تحسكا نعاق عيشكا نتقال عيشكا الحرب قدينا يرترى نعخذ ملكت قداي يكون قدينا يتجري كجبر قدام يتجمع قدينا يتجري ياب تجري زلوا بس بنتجنا يزلوا شجركم كا سير ترى يكون شجركم جن بعالزي نتسجم بيرترى جيرن باكج جبرويم زليو كنا
انت نعسى ابتق اديس ابا على يسلو حزخم عام يكونن بدحرينا زوق عنا الا حزخم عام يكونن 9000 سراويت طرح حزنا يكونن اي جمهورون تجميرهم مجن بتخكل معراب تግራይን አዲስ አበባን በማዕረን ክትኮሳ بمعرين كتوكسا اكلا قد اكلا مصا يكون فخرانا يبعل صادقانس تامر كسرحي مالته يكون لذي ازي يتزني حقي ኢትዮጵያ የዋጻደ የዋጻን ካልኩሌት ጌራ ክትገብሩ ኣለዋ ኣብዘ የዋጻይ ትእቶ እቶም ከምዚ ዝገብሩ ዘለው ሰብ ቶም ኣብ ጽምዶ ሰሚሮም ዘለው ተጋሩ ትክክለኛ ዘረባዮም ዝዛረቡ እቲ ብልጽግና ከምጻል ዝመጾም ዘለው ኩነታት ተረድዮም ዘዋጾም መንገዲ ገይሮም ኣለው እቶም ብልጽግና ሰፊሮም ዘለው ግን በጥፍአት ናይ ዓዶም ወይ እውን በቲ ዝመጾም ዘለው ሓደጋ ደሞዞም ከቀጽሉ እዮም ዝመርጹ ዘለው ጉዳዮም እዩ ንሕና ወላ እኳ ከም ጎረቤት እዝን እትንክንብል ንኽእል ተኾና ጉዳይና ቶም እዩ ናብ ኤርትራ ዝምልከት ተንከስ ክብሉ ከለው ግን መልስ ኣለና ኩሉ ግዜ እንተ ኣፍኪረሲ ሃይማኖት ኣለዋ የብላን ኣይ ክትሸነኒ ኣነ ባዕለይ ዝኾነ ሃይማኖት ኣይክተልኒ ኣብ እግዚኣብሔር ኣምን እየ ፈጣሪ ከም ዘሎ ኩሉ እዚ ካባኻ ትሒዝካ ዘሎ ኣብዚ ህይወት ኩሉ ከባቢና ዘሎ ፈጣሪ ከም ዘሎ የምስክር እዩ ሃይማኖታት ግን ንፈጣሪ ከመይልካ ክተምልኾ ከም ዘለካ ዝወፀ መምርሒታት እዩ እቶም ዝኽተልዎ የኽብረሎም እየ ኣነ ዝኾነ ሃይማኖት ኣይክተልኒ ኣብዛ ደረጃ እዚኣ ኣብዛ እዋን እዚኣ ሰብ ድላዩ ትርጉሞ እዛ ኢንተርቪው እዚኣ ብዙሕ ጫውጫውታ እንዲያ ብዙሕ ሰብ ካይሰደለ ያለ ታሊንከ ገለ ክፋል ናይታ ኢንተርቪውን ሰሚዐ ነይረ ግርማይ ገለ ካብቶም ጥዑማት ድምፂ ሒዞም ዝመፁ ብዙሕ ፅቡቅ ዝኾነ ፍርያት ኣብ ኤርትራ ከሎ ሰምዐ ነይረ ብፍላይ ምስ ፌቨን ኣብ ቀዳማይ ካሴታ ዲባላ ገለ ፅቡቅ ዝኾነ ደርፍታት ነይርዎም ድሕሪኡ እውን ግርማይ ስሕት ኢሉ ፅቡቃት ሂትስ እኳ ይዝርግሕ ነይሩ እዩ ኣብዛ ዝዛረባ ዘሎ ግን መጀመርያ እቶም ኣብ ኤውሮጳ ነብር ዘለና ወይ ኣሜሪካ ነብር ዘለና መሰል ናይ ሰብ ስንብር ዘይርዳእና እዩ أنا هايمانوت يبلين نتوم هايمانوت زلوجن يخبر لهم يهيب لالو so where is the problem نوع أملاخ يفرد دو الكانات كقداك تقبري تغلن أنا زي قد سني قرماي انت عينت هايمانوت اللو وينت يختلا يكونن نعاي كم سب نتناتي من رجعتات يخبر اللي دويو نعاز أخبر اللي تقينو أنا وني يخبر له كريستنا يمن مسلمنا يمن أي يمن نسون أملاخون زم كلهم أبزوريهم زلو صحاتكم صحتا يأمنوني نعتاتهم قنا يتفرضوا لهم يقوم سلازي السو نتاقوا لنسيتان زفكرا كخبر الله أنت خبيرات الله يزبن زلو نعو أملاخ بعلي زبوردو هايمانوت سلمتاي زي قبركا سلمتاي أرثوذكس زي كونكا كاثوليك زي كونكا إسلامي زي كونكا زبلو نعم لاخ صراحة يسو راي هايمانوت ناير تراويان ترقم يبلون كم زي قال خبلون تجميرهم أنا فتاناتي من رجع متيو نعاكدا فرز في الدنيا زكاهم أنا نفسي زي من رجعي نعكم قن يخبروا لكم يا زبل حلالي نعي سلازي قرميسو نتازلاتو من قدي نسون أملاخون نعايز ملكات قدا يكون نتناتي كبري نتناتي هايمانوت نتزبنا نتبهلنا كل نقر كساب زخبري كبر لني نزخبرك أخطخبر لك كما يكون قنا يتبلوني ناتو اللو ناتو من رجع له فلا يدماء معبول علمنا نبركا نتا ديمقراسي سي قريز كات راي تتكم الله تعدد نبر الله لغن خالو تخبري خاكو أبعد خاخون كله جن أزياء جيجا يا كولي دلي نالو مار السبز خنو دينا لايك جبروا شير جبروا يتوه من حسابكم من أكافلوا أبناء أكيل ميديا كيتكم سمعوا انترفيو جيرلو سبوز غنى تحسوتات هلو سبورت ما جبروهم نعنا سبورت جبروا نابلنا مزيا maybe تذكروه تبكم تخل درفي